عين الزانن عين الزانن فقرات تحديدنا كلنا نايكونن يا من تقال وعزل عيب بحدي سنة حسان وريتهم أمثلتي قلت في ابنو حبيبو تميتنا وتيو قبلنبو نقزانا قبرادسو نقزانا قبرادسو نقزانا قبرادسو تميتنا وتيو قبلنبو مسمتنا راني هاريبو غلاي أختيتو أبلاي عين مسددة عين صلاتنا قدنا يوننبر ما استزانينا كحكح مسوفرة درتنا خدفة دولنا بحبار حوخنا كفة ولا باشو بيزي فتت العدة تفاني والنخو حنت خيس لبي كم تحلو سنتنا يابا كان دل فتحي أبن حبيبي تميتنا وتخدمنا نقزانا قبرزو عيني حسان عيني تتابعي عيننا نقيرو كتلمت مرزاي عيني تلمات كيرو قدما كنت مسمت عنا سعيرنا صلا دلونات دلونتنا دلونات دلونتنا دلونات دلونت دلونات ذهبنا هلاونات دلونتنا دلونات دلونت دلونات دلونت دلونات ذهبنا هلاونات دلونتنا نديو ما تلسفتنا ايو خبلنا نديو ايو خلنتنا وتروات تنكب وتروات تدال عدم كغوسكيس كاس ماسكي كاسالو وترو دلوات حدا مسرح كوينا سكرنا يوم عمر كبرات سكرمتنا وترو لنا كسكاس كبرتاتنا من قاس نقرنا سقلي سدالي بدلو جاتنا سيات دالويو أقوانا سلو سيات دالويو كمتاتنا سلو كمالين لومن كمالين الوادينا أقلن قادين تمالن لومن تمالن دلواتنا عبقبرن قالن أبسناتنا بطري أبسناتنا منبار دهر حساب نفسار بخارينا التكبار تمالن لومن تمالن دلواتنا عبقبرن قالن سلام تخاتلتنا زي channel كما يتخونوا تبوك تكونوا ناي وتر تمنيتنا يولمون كم وترو العلا قداسنا زلوم تحسوتات حيزنا لكم قريبنا لنا كساب موداتنا زي مدام سانا كتصنحوا بخبر نعدم أبزوبانا بزع قداس زخونة قلطف زخونة مكياراتنا نرزلنا نقول لما استوعي الكاميرا عين مجنزابن كدليو لايك قبروا شير قبروا كساب موداتا مساي تصنحوا بزع قداس حبريتا كنرينا ناتكم ريتو تهدما بحانات منقد قدفو أككم أدلاي نتلو ما نبزخنا متوكم فتنينا مجمريا أبزوريانا زقبر زولو حدا قنيا وكناتات كنرينا let's start. And the TPLF signed a peace deal in Pretoria. But don't be fooled. This was never real peace. It was just a pause, a breath, a tactical silence in a war that never truly ended. Because the truth is simple. These two forces cannot coexist. The TPLF won't disarm because doing so would strip them of their remaining influence. The federal government will not allow the TPLF back into the political sphere, knowing it would undermine its grip on power. And both sides understand one thing clearly. The other is working to eliminate them, not coexist. Each side knows the So, እንታይ ዝበሃል ዘሎ እዚ ጉዳይ እዚ seriously ኣብ ኣገዳሲ ደረጃ በፅሑ ከም ዘሎ ኢና ንርኢ ዘለና ነዚ ኩነታት ዘረጋግፅ ድማ ብየማንን ፀጋምን ዝወፁ ዘሎ ሓበሬታ ክንርኢ ኢና ኣብ መንጎ ኣብይ ኣሕመድን ህወሓትን ወይ እውን ሰራዊት ትግራይን ኩናት ተጋጥም ከም ዝኽእል if ዘይኮነ question of when ይኮይኑ ዘሎ يقاطم ده يخون زبل حتى طريف لومي معاس خون يخل خون أبزبل نا تساقا زخيد زلو سلازي زي تعرف مهانة كينات بكل درجة بكل من قدي دزر أبزلو كنتاتنا نرزلنا سلازي نازل كنتات ما بكل وجن كرينا كينات مستقرأي مالت نيرترا
ሜጀር ጽልዋ ዘለዎ እዩ ዓብ ጽልዋ ዘለዎ እዩ ምክንያቱ ሕልሚ ናይ ኣቢ ወይ እውን መደብ ናይ ኣቢ ንዑ ንውሽጡ ሓቢእዎ ዘሎ ጥራይ ዘይኮነስ ኣብ ጎደና ኣብ ጽርግያ ኣብ ቃልዕ ወፂኡ ዘሎ ሕልሚ ምዃኑ ንኹሉ ሰብ ብሩህ ኣብ ደረጃ እዚ በርሃለይን ዝብል ዘሎ ድማ ክበርሃሉ ዘይደለየ ኣብ ጸልማት ክነብር ዘለየ ወይ እውን ውፁእ ሓሳብን መደናገርን ስለ ዝኾነ ጥራይ ሕልሚ ናይ ኣቢ መደብ ናይ ኣቢ ንጹር እዩ ዘሎ ኣብ ቀርኒ ኣፍሪካ ብፍላይ ናብ ኤርትራ ዝጠመተ ድማ ከም ፀሓይ ቀትሪ በረሃውሃው ዝበለ ሓደገኛ ሕልሚ እዩ ዘሎ ኣንጻር ኤርትራ ስለዚ ነዚ ኩነታት እዚ ኣብ ቀረባ ምክትታልን ከከም ኩነታቱ ርኢኻ ምግንዛብን ምስ ዝኸይዳ ኣተሓሳስባ ምህላውን ኣገዳስነት ክህልዎ እዩ ናው ብመሰረቱ ውዕል ፕሪቶርያ እዩ ነዚ ኩናት ኣብ ትግራይ ዝነበረ ደው ዘበሎ ውዕል ፕሪቶርያ ጠጠው መበል እዩ ድማ ክልቲኦም ሓይልታት ይፈልጡ ነይሮም ህወሓት ይፈልጥ ነይሩ ኣብይ ኣሕመድ እውን ይፈልጥ ነይሩ ህወሓት ምስ ህወሓት ኣብይ ኣሕመድ ብሓደ ክነብር ከም ዘይክእል ስለምንታይ መበገሲ ናይቲ ኩናት እውን እንትኾነ ኣብ መንጎ ክልቲኦም ዘሎ ፍልሊ ብፍጹም ክፍታሕ ስለ ዘይከኣለ እዩ ብኻልእ ዘራርባ እንታይ ዝብል ዘሎ ኣብዚ ሓበሬታ እዚ ሓዲኦም ኣብ ኢትዮጵያ ሓዲኦም ጥራይ ክህሉ ዝኽእል ክልቲኦም ዘለዋ ኢትዮጵያ ክትህሉ ትኽእል እያ እንታይ ማለት ህወሓት ከም ፖለቲካዊ ሓይሊ ኣብይ ኣሕመድ ድማ ከም ኣብ 4 ኪሎ ዘሎ ሓይሊ ክልቲኦም ኣብ ሓደ ሃገር ብሓደ ክህልው ይክእሉን እዮም ስለዚ ናይ ግዜ ንምሽማት ንምድልዳል ዳእምበር ሓደ ነቲ ሓደ ብምጥፋእ ጥራይ ክነብር ዝኽእል ናይ ኣብይ ኣሕመድ ግን it's a very serious actually ንህወሓት ምድምሳስ ጥራይ ኣይኮነን ኣመና ንትግራይ ምንብርካኽ ዝብል እዩ ምክንያቱ ህወሓት ጥራይ በይኑ ክምክቶ ዝኽእል ከም ዘይኮነ ይፈልጥ እዩ ህወሓት ህዝቢ ትግራይ ኣብ ጎኑ ስለ ዘሎ እምበር ፍሉይ ሓይሊ የብሉን ስለዚ ንህወሓት ከኣልየ ክብል ከሎ መጀመርያ ኣብዚ ዝሓለፋ 2 ዓመት እንታይ ይፈቲኑ እቲ ናይ ብረት ተኽሲ ጥራይ ጠጠው ኢሉ እምበር ኣብይ ኣሕመድ ብሙሉእ ሓይሊ ክንቀሳቐስ ፈቲኑ ሓው ብኸመይ እንተሪልካ ድማ ንትግራይ ከምበርክኾ ነቲ ህዝቢ ከምበርክኾ ኩሉ ዝከኣሎ ሪሶርስስ ይገይሩ መጀመርያ ብጥሜትን ብፅምን ተዳኺሙ ዝነበረ ህዝቢ ኣይምዉት ኣይስሩር ክገብሮ ዝኽእል ፀጋታት ናፈኒ ወይ በቲ እናተቆፃፀረ ነተን ገንዘብ ክሰድድ ከሎ ድማ ንመጋበርያ ፖለቲካዊ ኣጀንዱ እናገበረ ነቲ ፖለቲካዊ ኤሊት ናይ ትግራይ ድማ ሕምስምስ ከም ዝብል ገይሩ ብዙሕ ወጢኑ እዩ ሰሪሕሉ እውን ሰም ኤክስተንት ግዜ ገዚኡ ግን ኣብ መወዳእታት ትግራይ ነቲ ኩነታት እናተረድኦ ስለ ዝኸደ እቶም ከም መጋበርያ ዝጥቀመሎም ዝነበረ እቲ ኤክስፓየር ዴት ናቶም ኤክስፓየር ስለ ዝኾነ ምስጢሮም ስለ ዝወፅእ ሃዲሞም ንኣዲስ ኣበባ ኣብ ዙርዩ ተኣኪቦም ኣሎ ማለት እዩ ካልኣይ ገፅ ሕጂ ድማ ብፖለቲካ ውሽጢ ትግራይ ኮንካ ምሳበየ ገለ ክፋል ናይቲ ሰራዊት ወይ ናይቲ መንእሰይ ወሲዱ ሓራ መሬት ዝበሃል ከም ሰራዊት ሕጢቑ ነቲ ብሓሳብን ብፖለቲካን ክሰብጦ ዘይከኣለ ብወታደራዊ መንገዲ ከተግብሮ ይድፍት እንተሎ እዚ እውን እንተኾነ ዘለዎ ዕድላት ፀቢብና ኮነ ይድመፅ ዘሎ ናው ናይ መወዳእታ ዕጫ ሓደ ኣብ ኣምሓራ እንታይ ይገብር ኣሎ ክንሪኢና ኩሉ ዝተሓሓዘ እዩ ኣብ ኣምሓራ ዝገብሮ ዘሎ ኣብ ኦሮሞ ዝገብሮ ዘሎ ኣብ ትግራይ ዝገብሮ ዘሎ ናይ መወዳእታ ዕላማ ናቱ ድማ ናብ ኤርትራ እዩ እዚ ድማ ምስ ደብዳቤ ንኣሜሪካ ተሰደዱ ኣተሓሒዞም ኩሉ ርዮም ኣለው Let's continue. A little bit of to eliminate them, not coexist. Each side knows the truth. The other isn't negotiating to coexist. They're positioning to eliminate. Which is why Pretoria isn't holding. Why Tigray is normalizing relations with Eritrea. The very force it once called its sworn enemy. And why beneath the surface, war is quietly beginning to breathe again. Let's break it down. In November 2022, the world watched as the Ethiopian government would lay down its weapons. Neither side got what it wanted. And neither side trusted the other enough to, because land alone doesn't guarantee power. From the TPLF's perspective, giving up their army is political suicide. ብሓፈሻ እንታይና ንርኢ ዘለና እዚ ብኩሉ ኩሉ ድሕሪ ምልሲልካ ኩነታት ሪኢኻዮ ውዕል ፕሪቶርያ ክፍርሙ ከለዉ ህወሓት ኣማራፂ ስለ ዘይነበሮም እዮም ፈሪሞም ካብ ስዕረት ንክድሕኑ ኢሎም እዮም ፈሪሞም ኣብይ ኣሕመድ ድማ ብድሕሪ መጋረጃ ኢዱ ዝዓፅፎ ዝነበረ ሓይሊ ካብኡ ክወፅእ ስለ ዘይከኣለ ኢትዮጵያን ኤርላይንስ ናትካ ጠጠው ከነብሎ ኢና ካብ ስዊፍት ባንክ ከም ኤርትራ ክንእግደካ ኢና ስለዚ ተቕበላ ዲኻ ይተቕበላን ስለተባሃለ እዩ ብርግፅ እሱ ግን እምቢ ጥራይ ዘይኮነ ንኤርትራ ንምድምሳስ እውን ሕልሚ ስለ ዝነበሮ ነቲ ኣጀንዳ ናቱ ክትሕግዙ ንትኽእሉ ተኮይንኩም ሓንጎፋ ኢለ ክገብሮ እየ ንኤርትራ ጉሒፈ ኣብ ጎንኩም ደው ክብል እየ ብምባል እዩ ነቲ ውዕል ፕሪቶርያ ፈሪሞ ውዕል ፕሪቶርያ ክፍርም ከሎ ግን ኣቢ ኩሉ ግዜ ድዋጆኮ ሰለስተ ዓይነት ፕላን ክገብር ዝኽእል እዩ ኢቭን ኣሜሪካ ሕራይ እናበለ ነቲ ህወሓት ከም ፖለቲካዊ ኤንቲቲ ከቐምጦ ኣይደልን እዩ ነይሩ ስለዚ ሓደ ካብቲ ዲል ዝገበረ ምስ መን ክፍርም ከም ዝደልን ንፃድቃንን ንረዳን ዝመረፀሉ ምክንያቱ ነይርዎ እዩ ምክንያቱ እዚኦም ሰባት እዚኣቶም ኦልሬዲ ኮምፕሮማይዝድ ከም ዝነበሩ ኣብቲ ኩነታት እቲ ምስ ኣቢ ክሰርሑ ድልውነት ከም ዝነበሮም እውን ይፍለጥ ስለ ዝነበረ let's leave that behind ኩሉ እዚ ነገር ሓሊፍና ሕጂ ክመፅእ ከለና ውዕል ፕሪቶርያ ኤግዛክትሊ እንታይ ፈትሑ ንዝብል ናብተይ ሓደ ካብቲ ተጋሩ ዝደልይዎ
أبو دماغ كراهرو زي كله معراب تجري زبالة بزيت معراب تجري زبلو وزلو تجري ترجموني يبلون irrelevant يزخو as a political entity تجري زبالة ترجماي كلوني معناته في الريام أجد أسنا يحرش أبوتات رايدة كونتي معراب تجري استراتيجي كما قد أسنا دالو نتجري ما تنفسلو نحر تجري كأوت أي نزين تديبلو مسير ترام ستبيان تراي كداو سلزي أتي أجد أسكفال حضرب أنا عتوي لسي 30% نعطي يقول له رايدة كونس بالسودان زلوا ركبوني أتصل سلزي مسير ترام مسيتوبيان تراي يركبوا كون الزد ما نخلت يوم حدا نتتجري زبال long term أمم وكلته ساندويتش تكون وين يدلني بتقوي نبتي نتجري معراب تجري زبال is like non negotiable نزخن قد فين خلينا بزي سكن براين خلينا زبلي أبي أحمد ما نتي معراب تجري زبل وزلو كوبا ما يدلني مخنياتو نام حراس لو دفتي كنا أبن نفسه كوز سلزلي رومين السو نه رومين تيتيو أب أم حران تجرين بدحريهم كوينو مخام سير تراب زد أبوتا بفدرال دقاصر نه رومين تيتي أبوك ما تندرغيلو كاب أملاخ زوردة أبيك بقالاتكم زبالة يزي كاب أملاخ زوردة الناس أجايو سلزي بفتسم نبى محرا ويبنو نتجارين هبونينا كنبام تخينا دما نحط حدهم كوارا رولو كلهم زبل حلمي زلو سلزي all this behind ولا نيرتراون تخونه أبي أبزوان زي حدا كابتي دمنيات على يرتراس لزخونه بزخونه يكون فدرال منقسي مسير تراك الدعوة بيدلينيهم سلزي خلاص أربعة أمحارة أبدي أقزبل كوينات الله تجري دما أم تفنان الله أبي أحمد نزم عرب تجري زبال زلو حيزو أبو سراوي تكوف قبل بفتش ما يرتراس دلنيا معناته نسو كلاس بتاع عفار زغبر زلو كلتا جنبار نخفت عدل سلزجبر منقسي يرترا بس من خوني بزي قد سكن أبي أحمد فدرال سراوي تابز بوتازن كله بفتشون كم زي الفلوت so all this حدث عايز كان تاريخ هايو كوينات زي تعرف مخاني زر زلو كوينات زي تعرف مخاني ترايدي كونه أبي أحمد نت كوينات ودي هو كم زلون بخميك جبرة كم زلون حدا تلتسلس مسيرة وحبريت أدوس إلهم دوس وزلو كنرينا بوجن هو حد نزل كونتات زي أكل مدلوات جيرو مالو إلهم يخصوا مالو بوجن عبون أكل مدلو جير اللغة يزبل زلو تحج مني جمرون تكوينات يخوين زلو نزل كوينات جمر دماء بعالم درجة تسأقام كيقاطمو أبي أحمد already بعالم درجة تسأقام كيقاطمو أن خمزي كل زبل calculation يحيز زلو تقرأي تاكارتا واللغم تكلت controversial كوين زلو تقايحت زلو معراب تقرأي زبهال تي والقايت حمارا زلو مالتي سلمتي زلو تحت دماتي رايا ناي رايا بوتا مالتي كلت يوز كومباين اتعايز كان طريقايو اقد اسكفال ناي تقرأي زبهال كللي سلازي regardless تكونتات ناي تاريخ كميو تقرأي كم كلل كوين يقولوا زوم بتتازياتهم أكاليوم نيرم سلازي تي كللاتون فبرخايم زبلو فبرخا دما أبكي فدرال قوم كله عفار زبال كلل هاي نبرن كلام عفار زبال كلل زقوم دما بتي حجز اللوم حاجة منقص زبلو زلو سلازي in general تحجة منقص كم زلو خد قبلت خين كللاتون مسوز تهازيو عند حرتي هو حد مسرته ويون هذا مسرته منقصي disqualified عند حريل كاجن تي كللاتون كونا يكل يكتب تخليها all in all إذا قدايزي بقلي لك في التحزيكل كديف جدف كدليو إنان بالزلنا then إذا كم زند حرقينو نبي جزء خير next step اسكاب ذكلته حبريتات زبالة زلوا كنسمع ላይ 154 ድርድሮች የከሸፉት ከተስማሙ በኋላ ቃላቸው መጠበቅ ባልቻሉ ወገኖች ነው። ምርጫ ቦርድ ካልተቀበለው ቲፒኤልኤፍን ምን ማለት ነው? ተመልሰን ደግሞ ጦርነት እንገባለን ማለት ነው። ትግራይ ሆነው ሌላ ጦርነት ለመፍጠር ቢፈልጉ ሰዎች ተው በሏቸው፣ ጥቅም ስለሌለው በኋላ አልነገረንም እንዳትሉ። እዚ ትሪእዎ ዘለኹም እዚ ተብዚ ተዘረባናቱ ልክዕ ሕጂ ንኩናት ክጅምር ከሎ ዝተጠቀመሉ ታክቲክ ስትራቴጂ እዩ ዝጥቀም ዘሎ እዮም ዝብሉ ዘሎ ስለዚ እዮም ዝብሉ ዘለው ብካልእ ዘራርባ እንታይ ዝብል ዘሎ እዚ ሰብ እዚ ዝኣክል ምድላዋት ገይረ ምስ ኤርትራ ክዋጋእ ተኮይነ ድማ መጀመርያ ሕልምናቱ እንታይ ነይሩ ነቲ ትግራይ ዝበሃል ብፖለቲካ ገይራ ኣብ ጎኑ ከሰልፎ ይፈቲኑ ኩሉ ዝከኣሎ ገይራ ኣይሰለጠን ሕጂ ድማ ናብ ኤርትራ ምኻድ ንፋኖ ይኹን ሻዕብያ ከይቀተልካ ትርጉም የብሉ ናብ ዝብል መደምደምታ ስለ ዝበፅሐ መጀመርያ ዘመቻ ማዕበል ዲዩት ገለ ዝብል ናብ ፋኖ ገጅፍ መጥቃዕቲ ኣበጊሱሎ ፍሽለት ኣብ ርእሲ ፍሽለት ድማ የጋጥመሎ ምሱ ኣልግብ ኣቢሉ ድማ ናብ ትግራይ ክገብር ነዞም ክልተ ምስ በልዓኩ ንሻዕብያ ክገጥሞ ዝኽእል ኣብ ዝብል መደምደምታ ይቆይሙ ዘሎ በፂሑ ዘሎ እዩ ዝብል ዘሎ ሕጂ እቲ ዘረባናቱ ሕጂ ዝተጠቀመሉ ታክቲክ ንኩናት ክጅምር ከሎ ዝገብሮ እዩ
እንተኾነ ንኣሜሪካ ከይዱ ኩናት ይመፀንሎ ክወሩኒ ደሊል ለው ኢሉ ዝኸስስ ዘሎ let's continue እንታይ ዓይነት ኩናት ክገብር እየ ዝብል ዘሎ ዝብልዎ ዘሎ ካስብ አባቶች በፍጥነት ትግራይ ወደ ግጭት እንዳይገባ ወደ ጦርነት እንዳይገባ ስራችሁን አሁን ጀምሩ። ኋላ አልነገርከኝም እንዳትሉ ህወሓት የምርጫ ቦርድን ትዕዛዝ ካልተቀበለ እንዋጋለን ወዘተ እያሉ ይናገሩ የነበሩት አብይ አህመድ አሁን የጦርነት መክፈቻ ሰዓታቸው ላይ የደረሱ ይመስላሉ። ውድ የኢትዮ ፎረም ቤተሰቦች በዚህ ዝግጅት ወደ እናንተ የምናደርሰውን ይህንን ጥንቅር ከወትሮ በተለየ አሁንም ኢትዮጵያውያንን ሊያጫርሱ እንደሆነ በይፋም በስውር መናገር ጀምረዋል። አምናቸዋለሁ የሚሏቸውን ሰው ሕጂ ኣብ እንታይ ዝብል እዩ ካብ 2-3 ሶርስስ ዝመፀ ሓበሬታ ክበክም እየ እዚ ኩናት ዘቐሪቡ ከም ዘሎ እዚ ኸ እንታይ ዘርእየና ዘሎ አብይ አሕመድ ኢዝ ኢን ፋይናል ስቴጅ ናብቲ ትግራይ ዝበሃል ኩናት ክጅምር ምዃኑ ነቲ ናይ ኣምሓራ ዝገብሮ ዘሎ እንተኮይኑ ንኩሉ ብሓደ ክገብሮ ምክንያቱ በቲ ሓደ ወገን ክልቲኦም ከይሸራርሑ ከይተሓጋገዙ እውን ፍርህ ስለ ዘለዎ ባይ ዘ ዌይ እቲ ናብ ኣሜሪካ ዝሰደደ ደብዳቤ ክተሓጋገዙ ይኽእሉ እዮም ተሓጋጊዞም ክመፁን እዮም ኣብ ክረምቲ ዝበሎ ንዑ ንምብዳሕ ንኩሎም ብሓደ ክወቆም ኣለኒ ዝብል እዩ ብዘይ ንኤርትራ ናብ ኤርትራ ሉላውነትና ሰጊራ ትመፅእ ኣላ ዝብል ክስኻ ካበይ መፅዩ ኤርትራ ነዚኦም ሓይልታት ክትድግፍ ክትኽእል እያ ምናልባት መፅኣ ዶብ ሰጊራ ከይትሕግዝ ካብ ዝብል ንኤርትራ ከልክሉለይ ረኣዩለይ ስምዑለይ ኢሉ ኣውያት ገይሩ ነታ ውሽጢ ኢትዮጵያ ዘሎ ክድምስስ ስለ ዝደሊ ዘሎ እዩ ኣገይን እንተሓሕዞ ንሱ ከንታ ዓይነት ኩናት ክገብር ይደልሎ ዝብልዎ ዘሎ ዘረባ ድማ ሰዎች ጠርተው የሚናገሩት መቀሌን እንደ ቴህራን ስለሚያደርጉበት ስልት ነው። ለዲፕሎማቶችም የሚሏቸው ይህንኑ ነው። አሁን ደግሞ ለአሜሪካ መንግስት ደብዳቤ ጽፈዋል። አብይ ለምን ጦርነት ይከፍታሉ የሚለው ጥያቄ እንጀራቸው ስለሆነ ከሚለው ነገር ውጪ ምላሽ ያለው አይደለም። እናም በትግራይ ላይ አዲስ ውጊያ ሊከፍቱ መሆኑን በተለመደው አኳኋን ገልጸዋል። ገና የሰላም ስምምነቱ በተፈረመ ማግስት ውሉ ሊፈርስ እንደሚችል የተናገሩት አብይ ለእያንዳንዱ አለመግባባትና ጥቃቅን ልዩነት መፍትሄው ጦርነት ነው ሲሉ ቆይተዋል። በምርጫ ቦርድ ወረቀት ምክንያት ህወሓት ከብልጽግና ጋር አለመግባባት ውስጥ መግባቱ እንዴት ወደ ጦርነት ይወስዳል የሚለውን የጤነኛ ሰው ጥያቄ ለጠቅላይ ሚኒስትር አብይ ማንሳት ተገቢ አይደለም። ሕጂ እንታይና ንርኢ ዘለና ኣብዚ ጉዳይ እዚ አብይ አሕመድ መጀመርያ ትሕቶ ስለምንታይ ኩናት ይመርፅ ንሕኢልና አብይ አሕመድ ብጀካ ኩናት ካለ ምርጫ አይፈልጥን እዩ ሕጂ ድሕሪ 7 ዓመት ኣብ ስልጣን ምፅንሑ አብይ አሕመድ ፀገማት ብኸመይ ዝፈትሖም ድሕሪ ኢልካ ግምት ኣየድልየካን እዩ ብተግባር ኤቪደንስ ኢኻ ትርኢ ጭብጢ ኢኻ ትርኢ አብይ አሕመድ ስምምዕ ሰላም ዝደሊ መዓስ እዩ ብሓይሊ ምስ ኣብ ኤርትራ እዩ እዚ ንፁር ነገር ጌርካ ተወስዶ ሰላም ኢሉ ክዛረብ ከሎ አብይ አሕመድ ንሰላም ክገብር እየ ክብል ከሎ ኩናት ክገብር እያ እታ ቋንቋ ቢካዝ ንሱ ዝዛረበ ዘይኮነ ንሱ ዝገብሮ ኢኻ ክትርኢ ዘለካ ንትግራይ እውን እኮ ዓበይቲ ዓድን ገለን ስምዑለይ ክብል ከሎ ነቲ ዓለም ለኸ ከደናግር ስለ ዘሊ እምበር ኣብታ መዓልቲ ንሱ ከምኡ ክብል ከሎ እቲ ምዕራብ ትግራይ ዘሎ ዝበሃል ዘሎ ሓራ መሬት ዶ ገሎ ዝብልዎ ዝነበሩ ኩናት ጀሚሩ ኮይ እዚ ደቡብ ትግራይ ዝነበረ ኣብ ሓራ መሬት ኣብ ዓፋር ኣሎ ዝበሃል ዝነበረ እኮ ኩናት ጀሚሩ ይቕፅል ኣሎ ኮይ ስለዚ አብይ አሕመድ ዝዛረበ ዘይኮነ ዝገብሮ ኢኻ ክትመርፅ ዘለካ ቀፂሉ ድማ እቲ ኩናት ከም መማረፂ ከም ምርጫ ኣብ ስልጣን ናይ ምፅናሕ ገይሩ ዝወሰዶ አብይ አሕመድ ስለምንታይ እዚ ኩሉ ህዝቢ ኣንጻሩ ተበጊሱ ዘሎ ከም ሓደ ፖለቲካዊ ኤንቲቲ ጥራይ ዘይኮነ ፋኖ ንኣብነት ሕጂ ዕጡቕ ጉጅለ ኢልካ ክትሓስቦ ከቢድ እዩ ዋይ ምስ ፋኖ መን ኣሎ ህዝቢ ኣምሓራ ብምሉእ ኣሎ ዳርጋ ኣምሓራ ንኣቢ ዝድግፍ ብጌጋ እዩ ኣብዚ እዋን እዚ ተሰው ትግራይ እንጂ ህወሓት አይደለም። ይህንን ጦርነት ሲያካሂዱም ዓለም አቀፉ ማህበረሰብ ሌላ ጦርነት ውስጥ ስለተዘፈቀ እንደ በፊቱ መግለጫ እንደማያወጣባቸው ጠቁመዋል። አሁንም ከትግራይ ጋር በሚደረግ ውጊያ የሚጨነቅ ዓለም እንደማይኖር ተናገሩ እንጂ ለአመል ያህል እንኳን ከህወሓት ጋር አላሉም። ዓለም ትግራይና ምናምን ቢዋጉ ደንታው አይደለም ብዙ ውጊያ ያስተናገደ ስለሆነ ጆሮም የለውም ጊዜም የለውም። ዓለም ጊዜ ቢኖር ኖሮ ሱዳንን ያዳምጥ ነበር። ይህ አሁን ጦርነቱን ለማካሄድ ምቹ ጊዜ ነው ብለው ከም ንሪኦ ዘለና አብይ አሕመድ ንኩናት ካልኩሌት ገይሩ ዝገብሮ ዘሎ ከም ዘሎ ይዝረብ ዘሎ ነዚ ኩነታት እዚ ድማ ፅቡቅ ገይሩ ካልኩሌት ገይሩ ኣሎ ኩናት ናይ ትግራይ ክካየድ ከሎ ዓለም ብዙሕ ተፅዕኖ ከም ዝገበረትሉ ዓለም ምሉእ ሴኪሪቲ ካውንስል ሳብ 15 ግዜ ብጉዳይ ናይ ኩናት ናይ ትግራይ ከም ዝተጋበአ ዝከር ኮይኑ ኣብዚ እዋን እዚ ዓለም ኣብ ኩሉ ዓይነት ኩናታት እያ ስለ ዘላ بفصم كقدسلي زخلي يلن كالاي دما انا اسرائيل اب لعلي ايران زغبرتو وين اب تهران زغبرتو تاكتيك اب مغلخ غبر يخلي يزبل جمجامالو
كم توسخ دما محبر سب عالم زسمعهم زنبرو بوليتيكانياتات كم بعل ጌታቸው ረዳ ሎሚ ኣብ ጎነይ እዮም ዘለው እን በዓል ደብረጽዮን ድማ ዝሰምዖም የለን ካልእ ታናይ ሱዳን ኣብነት ዝጥቀመላ ዘሎ ኣብ ጉዳይ ሱዳን ዘሎ ዓለም ዝግደስ ተነይሩ ተገደሰ ነይሩ ስለዚ ዓለም ወላ ሓንቲ ጣጣ ከም ዘይብሉን ከም ዘይግደስን በዚ ጉዳይ እዚ እዩ ዝዛረብ ዘሎ እዚ ኸኣ it's revealing ብዙሕ ነገር ከነፅር ዝኽእል እዩ እንታይ ዝብል ዘሎ ኣነስ ዘለኹ እንተገበሩ ካብዚ ዋን እዚ ዝኾነ ይኹን ኣንጻራይ ደው ዝብል የለን ስለምንታይ ከምኡ ክብል ክኢሉ ኣሎ ኣብ ሱዳን ዝዋጋ ዘሎ ሓይሊ መን እዩ RSF ምስቲ መንግስቲ ሱዳን ወይ እውን ሰራዊት ሱዳን ክንብል ንኽእል ኢና RSF መን ዝድግፎ ዘሎ ኢማራት ዝበሃል ሓይሊ እዩ ኢማራት ድማ ፖለቲካውን ዲፕሎማስያውን ሽፋን ነቲ RSF ብምሃብ ኩሉ ትሱ ዝገብሮ ዘሎ ጥፍኣት ኣብ ዓለም ደረጃ ከምቲ ዝድለ ኩነነን ተፃበኦን ግብረ መልስን ከምዘይ ይወሃቦ ካልኩሌት ገይሩ ኣለኹ ዝብል ዘሎ ወየዳ ባሃም ኮይኑ በራይ ተረድኦን ምስ መን ይዋጋእ ከም ዘሎ ኣብቲ ግዜ ኩናት ናይ ትግራይ ዓለም ወይ ክትብለልካ ከላ ወይ እውን ዓለም ክትዛረብ ከላ እቲ ጉዳይ ብግምጣል እዩ ነይሩ እንታይ እቲ ግምጣል ነይሩ ህወሓት ብኩሉ መንገዲ ዝተዓፅወ ኤንቲቲ ነይሩ ዓለም ክድንግፀሉ ዝኸፍት መድረክ ነይሩ ንስኻ ድማ ብዙሓት ሓይልታት ይሕግዙኻ ነይሩ guess what now ህወሓት ብዙሕ ደገፍቲ ኣለዎ ጥራይ ዘይኮነ ንስኻ ኣብ ውሽጢ ኢትዮጵያ ዝነበረ ተቐባልነት መሬት እዩ ዘቢቱ ዘሎ ሓደ ሪፖርተር ዝብል ሪፖርት ኣውፂዎ ዝነበረ ኣብይ ኣሕመድ ደገፍ ኣብ ኢትዮጵያ ኣብቲ ዝተሓተ ደረጃ ከም ዘለዎ ብህዝቢ ኣምሓራ ዝበሃል ጠቕላላ ካብኡ ተኣልዩ ኣሎ ኦሮሞ ዝበዝሕ ህዝቢ ኣብ ጎኑ ኣሎ ኢልካ ክትዛረብ ኣይትኽእልኒ ኢኻ ትግራይ ዝበሃል ድማ ኣብዚ እዋን እዚ ሙሉእ ብምሉእ እቲ ክዋጋእ ዝኽእል ህዝብን መሬት ትግራይን ኣብ ጎኒ የለን ብንፃር ኣንፃር እዩ ዘሎ ስለዚ ነዚ ኩሉ ነገራት ኣብ ልዕሊኡ ድማ እታ ኩርሲናቱ ዘድሓነቶ ኣብይ ኣሕመድ ድማ ባዕሉ ዝመስከረላ ሻዕብያ ኣብ ጎኒ የለን ሕጂ እቲ ብወገን ረዳ ዘሎ ኣክንዲ ነቲ ናይ ትግራይ ቃንዛ ወይ እውን ነቲ ኩነታት ንናይ ዓቢ ቃንዛ ዝያዳ ዝስምዖ ዘሎ ስምዕዎም ኣብዚ ኣማት ዝተዳለወ ኩናት ህወሓት ኩናት ንምውላዕ ዓብ ጫፍ በፂሑ ከም ዘሎ ተኸሲሶም እቲ ኩናት ኣብ ልዕሊ ትግራይ ዘነፃፀረ ሻዕብያ እውን ዝሳተፈሉ እዩ ተባሂሎም ብዶክተር ደብረጽዮን ገብረ ሚካኤል ዝምራሕ ህወሓት እውን ኣብ ልዕሊኡ ነጋሪት ኩናት ይወቃዕ ከም ዘሎን እቲ ኩነታት ይሓመቕ ከም ዘሎን ኣፍሊጦሎም መንግስቲ ኢትዮጵያ ናብ ማሕበረሰብ ዓለም ኣብ ዝለኣኸ ደብዳበም ሻዕብያ ምስ ህወሓት ኮይኑ ኣብ ዝወርሓት ክረምቲ ክወረኒ ይዳሎ ኣለዉ ኢሉ ጠሪዖሎም ለመዓልቲ ካብ ኣዲስ ኣበባ ዝወፀ መግለፂ ከም ዘመላኽቶም ህወሓት ኩናት ንምውላዕ ኣብ ናይ ዳታ ጫፍ በፂሕሎም ክብል ከሲሰሎም እቲ ብበዓል ኣቶ ጌታቸው ረዳ ዝምራሕ ስምረት ዝተባሃለ ሓዱሽ ውድብ ኣብ ዘርግሖ መግለፂ ኣብ ልዕሊ ትግራይ ኩናት ንምውላዕ ዝተፈላለዩ ምንቅስቃሳት ይግበሩ ከም ዘለዉ ከሲሱ ዘሎም እቲ ውድብ ሎመዓልቲ ኣብ ዘርግሖ መግለፂ ህዝቢ ትግራይ ሕዝውን ካብ ዝሓመቐ ናብ ኣዝዩ ዝገደደን ዝተሓላለኸን ሕማቕ ኩነታት የምርሕን ይገድድን ከም ዘሎ ገሊፆሎም ትግራይን ህዝባን ናይ ሓደ ዘይሕጋዊ መጋበርያታቱን ንብረትን ትሕዝቶን ኮይኖም ናይቲ ጉጅለን ናይ ስልጣን ፃመ ንምርዋይን ዘይተኣደነ ድሌታቱ ንምምላእ ክበሃሎም እውን ክወፅኦ ናብ ዘይኽእል ሰማላ ዓዘቕቲ ክጥሕልን ቀትርን ለይትን ይሰርሕ ከም ዘሎ እዮም እቲ ውድብ ከሲሱ ዘሎ ኣብ መፋርቅ ወርሒ ጥሪ 2017 ዓ.ም ንባዕሉ ኮርን ልዕሊኡን ዝብል ሽም ዝሃበም ወታደራዊ ሓይሊ ናይቲ እዚ ሕጂ እቲ ንሪኦ ፀናሕና እዩ ብወገን ህወሓት ዝበሃል ዘሎ ድማ እቲ ናይ ህወሓት ስታሊን ዝበሎ መደብ ናይቲ ኩናት እንታይ ከም ዝመስል ኣብ ዝስምዑ መጀመሪያ ማጥፋት እንፈልገው ፋኖ ነው ብሏል ከዛ መስከረም ወደ ትግራይ ዞራለሁ ብሏል ትግራይና ኤርትራን ግን ባንዲ ያደርገዋለሁ ብሏል መጀመሪያ ምንድነው ለምሳሌ የተሰጣቸው አሳይመንት አለ አሁን በዚህ ጊዜ የተጀመረው የአማራ ፋኖ የማጥፋት እንትን ሐምሌና ነሐሴ ቶሎ ጨርሱ ብሎ መመሪያ ሰጥቷቸው ከተቻለ ሙሉ በሙሉ መደምሰስ ኮምፕሊትሊ ዲስማንትል ማድረግ ሙሉ በሙሉ ካልተቻለ ግን በከፍተኛ ደረጃ ማዳከም አለባቸው በዚህ ሁለት ወር ውስጥ ማዳከም አለባቸው ምክንያቱም ይሄ የአማራ ኃይልን ሳልነካካ ይሄን ካላጠፋው ካላዳከም ወደ ትግራይ መሄድ አልችልም ትግራይ በሄድኩ ጊዜ ይሄ ባህር ዳርን ተቆጣጥሮ ጉድ ያረጋኛል እዚ ሕጂቲ ካላይ ገጽ ናይቲ ወይ እውን እቲ ዲቴይልስ ናይቲ ኣብይ ኣሕመድ አንቂድዎ ዘሎ ፕላን እዩ እንታይ ዝበሃል ዘሎ ንሱ ኣብይ ኣሕመድ ድሕሪ ንትግራይ ክሃርም ኮይኑ ዘይተርፍ ምዃኑ ድማ ዝንገር ዘሎ ልዕሊ ኩሉ ድማ ናብ ኤርትራ ገፁ ወራር ክገብር እንድሕሪ ኮይኑ ቤንጌሪ ክመፅእ ናብ ኤርትራ ወይ እውን ናብ ትግራይ ኣምሓራ ዝበሃል ፋኖ እንድሕር ዘይ ተዳኺሙ ዘሎ ንፋኖ ክቋፀር ተዘይኪሉ ወይ እውን እንተተኻኢሉ ኣብዘን ሓምለን ነሓስን ጠቕላላ ወርሒ 7-8 ጠቕላላ ፋኖ ክድምሰሰሉ ዝኽእል ዘይድምሰሶ ኮይኑ ድማ ኣመና ክዳኸመሉ ዝኽእል ክንቀሳቐስ ከም ዘይክእልን ብዝኾነ ይኹን ምልሻ ክትቋፀሮ ከም ትኽእልን ክትገብር ክትክእል ኣለካ ነዚ እንድሕር ተዓዊትካ እዚ እውን እንታይ ዘርኢ ኣቢ ኣምሓራ ኣብ ጎኑ ገይሩ ክገብሮ ዝኽእል ዝነበረ ዝሓስቦ ዝነበረ ኩናት ስለደይ ሰለተ
بحيل خجبرلن زبل مريج أي وسيد زلوا سلازم نفعل بينه كدم سوسلني ناب واشنطن استدول الدول إيرترا بحال لولا ونتائج هسالو زبل دما إن كيز من البعض إيرترا أبز قدايز إيدو كيتو عالم رأي اللي حجزني تخلاخل اللي زعينه تزرباي سلازي إذا زربازي كما يجرو ني حدا جنيا كوينات نخبجس زتك أمر زلوا تاكتيك بر نبي إيرترا جسو ورار كايدي كايدي نزبل كم ودو جرام يوم دوزلو كجبري زي نجارات زت ميزلو أنت سليت ومالتيو سلازي أبا محراز جبرو زلوا متكعتي كما يخدل له نزبل دما أبا محرا كم وترو جزي أبي أحمد أي سلطاني زلوا أي سلطان زلوا خاطر ديكونه كم نريو زلنا እንትኑ ትግሉ እየተበላሸ መጣ ማለት ነው አሁን ላይ ያለውና በዛን ሰዓት የነበረው ትግል አንድ አይነት አይደለም በነገራችን ላይ በጣም ልዩነት አለው በዛን ሰዓት የነበረው የህዝብ ድጋፍ ነበር እንደገና የትግል ፍቅርም ነበርኛ ምክንያቱም ኢትዮጵያ በሚለው ማለት ነው አሁን ግን ሆዳም ይበዛል እሱ በልቶ እኛ ጦም እናራለን ማለት ነው بس خوينو بتي أتي سراويت نايت فدرال زبال زلوا أبزي وانزي أمنا كبيت بوزيشن يزلوا حدا دموزو مستزلوا قطباو كلبلاو زي تمعراري ناي بحكي ناي قطبا ويناي دموز أجمع زلوا مخانيز نجار كلا يدما أنت أرمني زواجا زلوا اتقدم إثيوبيا تفرس هلا إثيوبيا سلا تفرس هلا دما نته واحد بحال عسران شو عتن عمز يشوف من إثيوبيا خمسلو مجير وازلوا حج دما كفر سايل زمس زلوا نعون تقتيلنا إثيوبيا حيال كتكونيا زبل بروباغندا ملو دغفنا حزب زنبر عبي زبغوسو سلازنبره سمعيتنا هاغراونت يرو لو مغن السيم نتغراي اتفيو تغراي انت يفتي ابنتاي بصي حنارا يقولو حجنا محراخمو غبرو بتدما نورو مخمو غبرو نهاجر كامطفع نسلطان اب مخانو تقاسي بريلو مالو زخونه اند جول مودة علامه خمسه يلن وتم مرحت جنرالات ناتهم دما انترفنو كبدومن بانكومن نفيلوم تداي كوينو ኢትዮጵያ ዝባሃል ነገር ከምዘ የለየና ንርዘለና ስለዚህ እቲ ሰራዊት እታ ስልጣናናቱ ሓርውን ሰራዊት መራሕዩ ይመስል ከም ዝባሃል ምሩኽ እንድሕር ኮይኑ መራሒኻ ምሩኽ ኢኻ ትኸውን ንስኻውን እዩ ጅግና እንትኮይኑ መራሒኻ ድማ ጅግና ትኸውን ስለዚ ኣብ ዝኸድዎ ድማ ይማርኹ ከም ዘለዉ ኢና ንርኢ ዘለና ኣብይ ኣሕመድ ንሱ ዝደልዮ ዘሎን ንሱ ዝሓልሞ ዘሎን ኣብ ባይታ ዘጋጥሞ ዘሎን is quite different thing ዝኻ ነቲ ዓለም ምሉእ ዝጥምቶ ዘሎ ኩነታት እውን ዘገርምና ኮነ ይመጽእ ዘሎ because at the end of the day ኣብይ ኣሕመድ ዝኸዶ ዘሎ መንገዲ ንሽተይ ብዛዕባ እቲ ናይ ማሕራ ዝብልዎ ዘሎ ኣርእየ ክመልሰኩም እየ ኣብቲ ኩነታት ዘሎ እንታይ ከም ዝኾነ አዩ አካባቢዎች በአገዛዙ ጦና ፋኖ ኃይሎች መካከል ከባድ ውጊያ መቀስቀሱ ታውቋል። በጎንደር የአገዛዙ ከባድ መሳሪያ ወደመበትና የተማረከበት ውጊያ ሲቀጥል በሰሜን ወሎ ላስታ ላሊበላ ቀጠና ደግሞ በአገዛዙ የመድፍ ድብደባ ህጻናት ጨምሮ ንጹሃን መገደላቸውን የቲዩኒስ የመረጃ ምንጮች ተናግረዋል። የአገዛዙ ሌተናል ጀነራል መሐመድ ተሰማ በኩላቸው ሰራዊታችን ሀገር ለማፍረስ የተነሱ ኃይሎችን የሚያደርጉትን ሙከራ የሚያከሽፍና ከመበተን ብሓፈሻ ብኩሉ ግንባራት ናይ ኣምሓራ እዩ እቲ ኩናት ጀሚሩ ዘሎ ንክንፈልጥ ኢለ የምፅአልኩም ዘሎ ብኩሉ ብጎጃም ጎንደር ብኩሉ እቲ ሽዋ ተን ኣርባዕተ ናይ ኣምሓራ ዓድታት ዝብልወን ብኩለን እዩ መጥቃዕቲ ዝገብር ዘሎ እዩ ዝበሃል ዘሎ ፋኖ ድማ ናይ ብሓቂ ንዓቢ ሕቁ ይሰብሮ ከም ዘሎ ዝገልፅ ሓበሬታታት እዩ ዝወፅእ ዘሎ but anyway this is a plan እና ይሄ በተቻለ ሐምሌና ነሐሴ ጨርሱ ነው ለዚህ ነው አማራ ክልል በጣም በርካታ ሰራዊት ያስገባው ለዚህ ነው 68 ባስ ነው የዛሬ ሳምንት ከአዲስ አበባ የሄደው ቤሻንጉል ጉሙዝ የነበረው ወለጋ አካባቢ የነበረው በዛ አልፎ ወደ ጎጃም ግባ የተባለው ለዛ ነው የሰመራ የነበረው የጀነራል አሰፋ ቸኮል ሰራዊትም ወደ ወሎ ወልዲያ ቆቦ እየተዋጋ ያለው ለዛ ነው ግባ ተብሎ በዚህ ማለት ነው እና ከተቻለ ሐምሌና ነሐሴ ማጥፋት ነው መጥፋት በጦርነቱ መጨረስ ወይም በከፍተኛ ደረጃ ማዳከም ኦርጋናይዝድ ሆኖ መግጠም በማይችልበት ከዛ በኋላ መከላከያ ሙሉ በሙሉ ከአማራ ክልል ወጥተው ወደ ትግራይ እንዲዘምት ወደ ኤርትራ እንዲዘምት ነው አማራ ክልል በልዩ ኃይል በራሱ ይሄ አድማ በታኝ ስለዚህ ስታታ ፕላን እቲ ፕላን እኒ ኤርትራ ክትሐርም ድሕር ኮይንካ ወይ እውን ኤርትራ ኩናት ከተካይድ ኮይንካ መጀመርያ ነቲ ፋኖ ዝበሃል ከተዳኽሞ ክትከላለካ እንተደየለሱ ንስኻ ናብ ኤርትራን ትግራይን ክትዋጋ ንትግራይ ኤርትራ ክትዋጋ ኢልካ ምስከትካ ናብ ጫፍ ምስከትካ ንሱ ብድሕሪት መፅዩ ን4 ኪሎ መሪሻ ኣትዩ ጉድ ከምፃልካ ይኽእል እዩ ስለዚ ንዕኡ ኣዳኺምካ ብካልእ ሓይልታት ከም ትቋፅሮ ጌርካ ንዕኡ
أبيكا إيتيغا ناب نيكست ستيب كي تخل زبل بلان ناي أبينا نسمع زلنا الأماناتو نتناي فانو دارجع بزح جيز حلفة بزح حي تزاربلون نسلام كم زدل زلو سلام كفوت مخانا بدقيو نسو يجف سراويت كاب كل جنبارات عكبة بسامرا زبالنا حسب جزء دبلو زنبرة نعوم أفكار زنبرة كل تجري سراويت عكيبو نبي يتي خمسة لفزيان كتر داكم زلوا أجد أساس سراويت جنا قميت إرلايو نيرتراك خدلو زخل زبالو نزي بتي كال سراويتي سونا أب سراويت ناتنديو بو غيرون تسعركو من البات بتزهر فجيرة نتي نيرتراك كتعمل نزخل يزبالو دم أكيبل لخ بحلايسو نتجرين نيرترانسي أكيبل لخ بحلايو بس خوين بتي كم نريو زلنا أبي أحمد is a reckless leader هجي نسو نزي حسبالو سنهيلنا ونكرينا تي ديتيلز ناتو علم جن تعالى يانسس كل نجار يانس أرز خيزلو هذا كابتي أبزو بنازل رزلو ناي سوماليا بريزنت ناب أبي أحمد ناي بريكس وعلى خجبر برازيل كيدلو ناي سوماليا بريزنت دمام مسجبتي أجد داسر كبا كايدو خمسة ليزن الجرزلو إزي نفسه خاله أجاميو مغنياتو سوماليا مسجبتي خيت الرخاء بزوجي تعرنيريو ني جبتي كابت كبابيو نمرحة تناي الجرس تناي أنكارا دقبرنا اسمع نتي أمونغو إيرتران جبتن سومالين زنبرة زمدنا بتي خيه سوماليا لما تقلع لمس جبت زنبرة زمدنا بتي خيه زبل أمنتي نيرو well that is not exactly what's happening جبتي مس president ناي سوماليا ترخيبة حبارة علاماتنا توم زتوكره ركبن ميتن كم زكايرو يزن الجرزلو دارجة خطة معلتي دي سلسة معلتي دي أنا ركبي زبالزلو Al-Sisi described the visit as reflecting a depth of the fraternal ties between Egypt and Somalia, noting that their talks include in-depth discussions on bilateral and regional issues. الذي نايكلتيوم هجرات أبقى لازم دنا أبتناي كلتيان هجراتن نايزوباو كنتاتن جتوكر مخانو. الذي stated that addressed the way the strengthened bilateral. الذي كلتيان هجرات أمونغو أبحث حدان زلوا شركنت يعبين كخدا خمسة لوا زقلت حبريتا إن نرزلنا. well زي حدا كابتي دبلوماسيا وفشلتنا أبتا أبي زك كجبروني جبسي كابت كبابي وكرهقة زي حسب الزنبرة كم زغنن كم زي سلت أدنى نرزلنا كلتم على تديك دلي دس أنهي ولا تميديا أبون تيونيرو according to the Bila Somalia the two leaders will held bilateral talks to strengthen strategic cooperation and historical relation between the two. Local media reports indicate that President Mahmoud and President Sisi also expected to deliberate on regional developments in the Horn of Africa, the Red Sea corridor, and the joint efforts to combat terrorism. Again, إزي نايكلتيوم حجرات من رخاب تراي نفسه زغالة نابي سقط فترة لزغل نجار مخانك تفلت لكم خنياتو totally isolated نقولي زغيزلو قد مستوى السنة معلتات يا السودان مراحي عبد البرهان عبد الفتح ناب جبت خيدو مسو تراخي بخمس نبرة ذكر كوينو حجرما ناي سوماليا خيدلو مس إيرتران جبت زلو دما كم تحوز جيران وسيدهم مسلو زلو again Abiy is isolated and standing by himself تقلالا بينو أبتي زوبا تريف خمزلو أبتي زوبا زلو حي تادما جبت إن دحر قدامي تسألايتنا تغينا تبو جيرا كونتين جيرا تخمزلان بينو أتريفات تخمزلان يزن الجرزلو أبزي عند زربا سمعني حفتري يعني ساتوم زبلو زلويو هذا defense index بحال زوجيو Egypt might track Ethiopia's gear dam جبتي still تنتديجا نتي هداسي قدب زبل مهرام كم option أقميت أتو خمزلا يزب بحال زلو سلامتاي نزبل دما تفعل عليه مغنياتات يزب the Grand Ethiopian Renaissance Dam GERD is seen as Ethiopia's critical development project but Egypt views it as a potential existential threat هذا كابتي جبتي بزو قداي نايزي ديجا كدكس كم زي تخلص قالت أبتعدي بزح ريبورت ريالله من نابرو ناكبدا يمتعلو حزبنا جبتي لك كم تيجي مثل 3 مليون دينا قالت بلوزلو حزبنا جبتي دما تاكو تصر وصاي نابز حيز خيزلو water the تايب لك على زي 97% of Egypt's water fresh water comes from the Nile this unsure at 10% tonight is so you water يماي كاب نيلي دمت هذا water deficit nearing 40 BSM a year below UN poverty threshold. ناي ماي قرب تحدد ما كابتي بي UN دفلت دخلت ناي ماي كابتي مينيمم سب روح بوز قبا ناي ماي قرب نتحتي وريدو خمزلون نفس وكسب دما بقررون بهيوتون كنت مسو خلها
ልክዕ ከምታ ጥቕሲ ናይ ኣቢ ናይ ኣንጭዋ ፃዕረሞት ንድሙ ኣሽካዕላል ወይ እውን ምቾት ድበሎ ኣቢ ዲጋ መሪቀ ኢሉ ኣሽካዕላል ዝፃወተሉ ዘሎ ንግብፃውያን ግን ፃዕረሞት ምዃኑን ፍርዲ ናይ ሞት ምዃኑን ዝረስዐ ይመስል ንሱ ንተጋሩ ኢልዎ ግን ካብ ተጋሩ ላዕሊ ንግብፃውያን ብግምጣልያ ትጥቀምታ ጥቕሲ HBCM loss could cost 1.8 billion in damages ስለዚ ኣብ መወዳእታ ነፍሲ ወከፍ ናይቲ ነፍሲ ወከፍ ሓደ BCM መዐቀኒ ናይቲ ማይ ማለት እዩ ዝጠፍአ ንሱ 1.8 ቢልዮን ብገንዘብ ሽግሪ ዝፈጥር ዝኻ ዓብ ናይ ሕርሻ ቦታታት ንሓደጋ ወዲቑ ከም ዘሎን ግብፂ ድማ ምስቲ ህዝባ ድሮ ብሕርሻው ነብሳ ዘይከኣለ ዘላ ሃገር እያ ተወሳኺ ተፅዕኖ ይመፃ ከም ዘሎ with no binding deal after years of talks military action is increasingly part of the strategic discussions እንድሕሪ ኩሉ እዚ ዘይሰልጥ ኮይኑ ወታደራዊ ስጉምቲ ንክትወስድ ግብፂ ከም ኣማራፂ ክትጥቀመሉ ከም ትኽእል እዩ ዝገልፅ ዘሎ ስለዚ ግብፂ ነዚ ኩነታት እዚ ክሪቲካል ትጥምተላ ኣብይ ኣሕመድ ድማ ብመንገዲ ኣምሓራ ናብ ሱዳን መሬቱ ከመልስ ኢሉ ከይዱ ከም ዘሎን ስለዚ ኣልቡርሃን ድማ ብዓብዩ ምስ ግብፂ ዘሎ ዝምድና ክሕይል ከም ዝኽእልን ሶማልያ ምስ ግብፂ ትራኸባላ ኤርትራ ድማ ብዓብዩ ምስ ግብፂ ፅቡቅ ዝምድና ኣለዋ ህወሓት ይኹን ፋኖ ድማ ገጅፍ ዝኾነ ስጉምቲ አንፃር ኣቢ ወሲዶም ኣለዉ ዲስ ሊቭስ ኣብይ ኣሕመድ ንሱን በቶም ድሕሪ መጋረጃ ዝሕግዝዎ ዘሎ ሓይልታትን ኢና ንርኢ ቁርብትለይ ብዛዕባ ዓለም ዘሎ ድማ ክንርኢ ምክንያቱ ምዚ ነገራት እዚ ብተሓሓ ስለ ዘለዎ Seeing is simply staggering. Right now, rescue crews are still trying to find people who are missing, including 27 girls from a summer camp overrun by floodwaters just a short distance from where we are right now. It's actually right behind me, Camp Mystic. It's been over 48 hours since floods began ravaging this community. The Guadalupe River, which we're right next to, you may be hearing it, overflowing with multiple months of rain in just a matter of hours, reaching upwards of nearly 24 feet. Devastation, what we're ከም ንሪኦ ዘለና ኣብ ኣሜሪካ ኣብ ቴክሳስ ዝበሃል ስቴት ሓደ ብርቱዕ ዝኾነ ማይ ዝናብ ማለት እዩ ዓቕምና ሃበና ኢላ ትፅሊ ነይራ ኣደይ ከም ትሪእዎ ዘለኹም ኣብ ሓፂር ግዜ ብጣዕሚ ገጅፍ ወይ ከቢድ ማይ ዝናብ ብምህራሙ እዚ 51 ዝነበረ ናብ ሰብዓታት ልዕሊ ሰብዓታት ደይቡ ከም ዘሎ እዩ ዝንገር ሰብ ዝሞተ ማለት እዩ እዚ ድማ ነቲ መን ከማይ ዝብል ሓይሊ ኣሜሪካ ሓይሊ ኣምላኽ ከም ዝብርትዕ እዩ ዝነግሮም ዘሎ ስለዚ ኣሜሪካ political turmoil ናይ ኣብ ማእከላይ ምብራቅ ኣብ እስራኤል ኣብ ጋዛ ኣብ ካልእ ነገር ኣብ ዩክሬን ዝግበር ዘሎ ጫውጫውታ ናይ ኩናትን ናይ ካልእን ዕግርግር እሞኻ ናይ ንግዲ ክርፍስ ምስ ካልእ ዓለም ዝግበር ዘሎ ወሲኹ ኣብቲ ዓዲ ድማ እዚ እውን ነፍሱ ዝኻለ ዕግርግር ፈጢሩሎ ተወሳኺ ድማ ኢሎን ማስክ ሓድሽ ፖለቲካዊ ፓርቲ ኣቑይሙሎ ኩሉ ተደማሚሩ ኣሜሪካ እቲ ፖለቲካዊ ቮላቲሊቲ ወይ እውን ናይ ፖለቲካ ወለቕ ዘለቕ ኣብ ኣሜሪካ እናብርትዐ ይኸይድ ኣሎ ከምዚ ዓይነት ተፈጥራዊ ፀገማት ክመፅእ ከሎ ድማ እቲ መንግስቲ ክንዲ ምንታይ ንኩናትን ወረ ኩናትን ገንዘብ ከም ዘውፅእን ነቲ ህዝቡ ከምዚ ዓይነት ሓደጋ ክኸይድ ክመፅእ ከሎ ግን ወላ ሓንቲ ነቲ ንኣብነት ሓደ ኣሜሪካዊ ኣብዚ ሓሪሱ ዝነበረ ወይ ገዝኡ ዝነብር ዝነበረ ማይ ሓፂቦ እንድሕሪ ከይዱ ኢንሹራንስ ተዘይብሉ ተዋሒፍለ እዚ ሰብ እዚ ሆምለስ ኮይኑ ኣሎ ቢካዝ ቅድሚ ሕጂ ኣብ ኮሎራዶ ዝበሃል ናይ ሳውስ ኖርስ ካሮላይና ዲገለ ኣብ ዘጋጠመ ሙሉእ ሂወቶም ንዝኸሰሩ ሰባት $700 ሂብዎ መንግስቲ ማለት እዩ እሱ ኸማ ናፃሪ ኢኻ ገለ $700 ከመይ ጌርካ ገዛኻን ሂወትካን ኩሉ ጠፊኡ ከሎሲ 700 እንታይ ክገብረልካ ዝኽእል ብሓፈሻ እንታይ ኢና ንርኢ ዘለና መንግስቲ ኣሜሪካ ንህዝቡ ፌል ዝገበረ መንግስቲ ምዃኑ እዩ ዝንገር ንስኻ በዓልካ ሓሲብካ ካልኩሌት ጌርካ ንመፃኢ ገምጊምካ ኢንሹራንስ ናትካ ሒዝካ ዝተፈላለዩ ዓይነት ስትራቴጂ ናይ ፋይናንስ ተዘይብልካ ሓደ መዓልቲ ሕጊ ተፈጥሮ ከምዚ ፀገም ተመፂካ ዮርዳን ኣበዓል ኣሜሪካ ማለት እዩ ዮርዳን እዚ ኸ እንታይ እዩ ካብ ፔይቼክ ናብ ፔይቼክ ካብ ሓንቲ ደሞዝ ናብ ካልእ ደሞዝ ትነብር እንድሕር ኣለኻ እንታይ ይብልዎ ሓንቲ ሓደጋ ጥራይ ተሪፋትካ ዘላ ሂወትካ ፋሕ ክትብል ሞት ንኩልና ዝፅበ ዘሎ እያ ንብዛዕባ ሞት ይዛረብ ኣሎ ሓደጋ መሬት ድዩ ሓደጋ ምንቅጥቃጥ ድዩ ናይ ማይ ድዩ ናይ ሓደጋ ናይ መኪና ድዩ ዝኾነ ክትመውት ትኽእል ኢኻ እሱ ንግደፍልሓ ሞት እንድሕር መፅያ ጠጠው ዘብላ ያለ ናይ ኣምላኽ ጉዳይ እዩ ራይ እንታይ እዩ ከምዚ ዓይነት ተፈጥራዊ ሓደጋ መፅዩ ቁጠባኻ እንድሕር ነቕኒቕዎ what do you have እንታይ ፕላን ኣለካ ምናልባት ነዚ ናይ ዶናልድ ትራምፕ እቲ ቁጠባ ናበይ ገፁ ይወስደሉ መስምዑ ክትጥቀምሉ ትኽእሉ ነገራት ስለ ዘሎ Here on Velsha, we pepper the show with economics. Feels like we've been talking a lot about economics recently, particularly because of that One Big Beautiful Bill Act. But there's some other economics going on. We want to talk to you more broadly about it. We got a new jobs report on Thursday. On its face, the jobs report shows a pretty healthy situation. But ምስ ናይ ዶናልድ ትራምፕ ድራማታት ናይ ኩሉ ቁጠባ ናይ ኣሜሪካ
بمنصر دما قطبا عالمنا بيقص يخيد الله. As always, we like to go behind the numbers, and that's why I've got Caleb here joining me to take a look at the current state of the economy. As we always do, the good, the bad, and the ugly is Caleb Silver, editor-in-chief at Investopedia. Caleb, give me a broader picture than what we've been talking about with this one bill. Yeah, the headline numbers look pretty good. If you look across the economy, you hear the same thing from Fed Chair Powell. Headline numbers are great, actually. The stock market at record highs. We have more 401k millionaires than we've ever had. We had more millionaires produced last year because people were invested. Stock market came all the way back from that big dip in early April. So that انتي لكم على سمعوا لهم من الباتي قلت فكم كيلو مجمري دونالد ترامب بسلطانكم تخلوا ايفن كيما تخلوا انتي لكم نيرانه كاب حجي انفست قبروا سلامنتاي دونالد ترامب بفصم سكفتا زي بلو نربحو تسرح سبيبي لكم نيره سسعيه بلو ازو خمسي حفرت يبلو سكفتا يبلو فرهي يبلو كل زقبره بوليسي قد تنعون سدرون نعرقتون زهبتم مغانو كتفلط لكم نيره سلازي اب ستوك ماركت انفست ገርኩም ዘለኹም ሳይ ቀጽልዎ ኢለኩም ዶናልድ ትራምፕ ተመጽኡ ክህብት መና ኢለኩም ንኻሊ ድራማታት ክፈጥር እዩ ብገንዘብ ብቁጠባ ነቲ ንሱ ዝገብሮ ዘሎ እንተተኸቲልካ ጽቡቕ ክትከይድ ኸይብላ ኣሎ ቀዳሞት 6 ወርሒ ድራማ ፈጢሩ ታሪፍ ዶ ገለመለ ኢሉ ነቲ ቁጠባ ረቢሽ ይወፀን እዩ ተደጋጋሚ እንታይ ብል ነይረ ስቴይ ኦን ኮርስ እዚ ኩሉ ጫውጫው ግደፍዎ ዶናልድ ትራምፕ ኣብ መወዳእታ ፖሊሲ ቀይሩ ንነፍሱ ከም ዝረብሕ ክገብር እዩ ነታ ንሱ ዝገብራ እንተተኸቲልኩም ክትዕወት ኢኹም ኢለ ልክ ሕጂ ድማ ድሕሪ ለሰይ 6 ወርሒ ኣብ ስልጣን ምስ ንዕወዲ 5 ወርሒ ተገይሩሎ ስቶክ ማርኬት ኦል ታይም ሃይ ስቶክ ማርኬት ኣብቲ ዝለዓለ ደረጃ S&P 500 እቲ ናስዳክ ኩላቶም ኦል ታይም ሃይ መፅኦም ኣለዉ ኣብቲ ዝበለፀ ደረጃ መፅኦም ኣለዉ እንታይ ማለት ኢንቨስት ጌርካ እንተ ነርካ ይዓብሎ ገንዘብካ if you didn't ዶላር ኣብ ዝሓለፈ 50 ዓመት ኣብቲ ዝተሓተ ደረጃ ወዲቁ ከም ዘሎ ድማ ተወሳኺ ዝተፈላለዩ ሪፖርት ኣብ ዝሓለፈ ይበኩም ነይረ ስለዚ ኢንቨስት ምግባር መጀመርያ እንታይ ብለኩም ኣለኹ ገለገለ ሰብኹም ገለገለ ዘለኹም ሰባት ክንደይ ግዜ ነጊረኩም ኣለኹ ኣነ ኣብዚ ጉዳይ እዚ ገዛኻ ጥራይ ምግዛእ ከም ሓደ ዓብዪ ኢንቨስትመንት እዩ ትውሰዶ ስለምንታይ ከም ብለካ ኣለኹ ገዛኻ ኣይግበሮ ምንቅጥቃጥ ምድሪ ድዩ ብዙሕ ግዜ ሓደጋ ዘጋጥም እንተተቓፂሉ ገዛኻ ጥራይ ኮንካ እንትኸስር ክትወፅእ ዘይትኽእል ዕዳ ድማ ሒዝካ ኣለኻ ስለዚ ናብ ዚሮ ክትምለስ ትኽእል ኢኻ ስቶክ ማርኬት ግን ኣይቃፀልን እዩ ምክንያቱ ስቶክ ማርኬት ዝጭበጥ ነገር ስለ ዘይኮነ ስለዚ ወላ ገዛ ትገዝ እንተለኻ ኣብ ስቶክ ማርኬት ኢንቨስት ግበር ኣብ ባንክኻ ዘሎ ገንዘብ ሪስክ ኣለዎ ኢለኩም ስቶክ ማርኬትን ባንክን ማዕረ ኣይኮነን ሓደ ባንኪ ባንክራፕት ክኸውን ይኽእል እዩ እንተደያሚንኩምኒ ቅድሚ 2 ዓመት 3 ዓመት ሓደ 4-5 ባንክታት ናይ ኣሜሪካ ባንክራፕት ኮይኑ ነይሩ ኣብዚ እውን ሪፖርት ገይረ ነይራነ ስለዚ anything has a risk diversify ግበሮ ስቶክ ማርኬት ኢንቨስት ግበሩ ኣብ ክሪፕቶ ኢንቨስት ግበሩ ክብለኩም ከለኹ ኩሉ ገንዘብኩም ዘይኮነ ንእሽተይ ገንዘብ ኢንቨስት ምግባር ሪስክ ናትካ እዩ ዘግድለልካ ስለምንታይ ኣነ ናይ ሓደ ካምፓኒ ግዛእ ብለካ ኣለኹን 500 ካምፓኒታት ናይ ኣሜሪካ ዘለዎ ፋንድ ድዩ ወላ 200 ካምፓኒታት ዘለዎ ከም VTI ፋንድታት እንድሕር ገዚእኻ ኣመና ዳይቨርሲፋይድ ኮይኑ ኣሎ እቲ ገንዘብካ እሱ ድማ 10% ናይ ገንዘብካ ጥራይ ኢንቨስት ትገብር ተለኻ እዚ ኸ እንታይ እዩ ወላ እውን ናይ ተፈጥሮ ፀገም ወላ እውን ኣብ ኤርትራ ከይድካ ኩሉ ገንዘብካ ኢንቨስት ግበራ ይብልኒ ኣነ ብዓይኒ ቁጠባ ክሪኦ ከለኹ ኣነ ከምኡ ገብር ኣይክልኒ ከምኡ ገብር ኣይደለኒ ስለምንታይ ኤርትራ ሓደ ሃገር እዩ ሪስክ ኣለዎ ብኩሉ ካርድ ከይትፃወትኒ ኢኻ if you understand money if you know investment 10% ናይ ገንዘብካ ምናልባት ኢንቨስት ትገብር ኣነስ ኤግዛክትሊ እንታይ ክገብር ከም ዘለኹ ይፈልጥ የትልካ ለሰይ 40% 50% ልዕሊኡ ትገብር ተለኻ ግን ቢግ ሪስክ ትወስድ ኣለኻ you never know ዝኾነ ዓይነት ቢዝነስ ፌል ክገብር ይኽእል እዩ ስለዚ ንሱ ፌል ምስ ገበረ ዚሮ ክትምለስ ኣይደለካን ኣነ ብፍላይ ስድራ ዘለካ ሓዳር ዘለካ ተኮይንካ በይንኻ እንድሕር ኮይንካ ብዙሕ ገንዘብ ከሲረያ ናብ ኢንቨስትመንት ትኸስር ኢኻ ኢትስ ኦኬ ስድራ እንተለካ ግን ብኩሉ ካርድኻ ኣይትቋመርን ኢኻ ስለዚ ኩሉ ግዜ ዳይቨርሲፋይ ክትገብሮ ኣለካ እቲ ኢንቨስትመንት ናትካ ስለዚ ገለ ክፋል ኣብ ስቶክ ማርኬት ገለ ክፋል ገዛ ክትገዝእ ትኽእል ኢኻ ገለ ክፋል ኣብ ክሪፕቶ ገለ ክፋል ኣብ ወርቂ ገለ ክፋል ድማ ከም ገንዘብ እውን ከተቕምጥ ኣለካ ካሽ እውን ክህልወካ ክኽእል ኣሎ ብቐሊሉ ክትወስዶ ትኽእል ነገር እውን ክህልወካ ኣሎ ስለዚ ኣገይን እቲ እንድሕሪ እቲ ኩነታት ኣንቢብካ ንዑ ትኽተል ኣለኻ then you are doing the right thing እዚኣ ጥራይ ክብለኩም ይደሊ now let's go to ኣሜሪካ ዶናልድ ትራምፕ ድራማታት ፈጢሩ ነቲ ስቶክ ማርኬት ንላዕሊ ምፅእዎ ኣሎ because at the end of the day ዶናልድ ትራምፕ ብስቶክ ማርኬት ዝረብሕ ስለ ዝኾነ ናቱ ሃብቲ ድማ ስለ ዝምርኮስ ፅቡቕ ከም ዝኾነ እዩ ዝነግር ዘሎ ብዛዕባ ሃውሲንግ ገለመለ ክኸውን ከሎ ግን ገዛውቲ ኣመና ከቢሩ ከም ዘሎ ስቲል ከም ዘይተቐየረ እዮም ዝገልፁ ካብ ኣሜሪካ ውፅእ ኢልና ናብቲ ካልእ ዓለም ክንሰግር ኢና መጀመርያ እዚኣ ስምዑለይ from across the global south gather in Rio de Janeiro for the BRICS summit. But this year's meeting marks something much bigger than just another round of handshakes and speeches. It signals a geopolitical realignment, and Southeast Asia is quietly but steadily moving into position. Why? Well, because it sees two strategic and unique avenues that will guarantee its long-term peace and prosperity if it shifts towards the
እንታይ ንርኢ ኣለና እዚ ብሪክስ ዝበሃል what those two ብሪክስ ዝበሃል ዋዕላ ናቱ ኣብ ብራዚል ከካይድ ቀኒዩ ብዘይ ፕሬዚደንት ናይ ቻይና ካልኦት ኩሎም ሰባት ተሳቲፎም ነይሮም ከም ትሪእዎ ዘለኹም እቲ ብሪክስ ዝበሃል ካብተን ቀዳሞት 5 ሃገራት ድሒሩ 5 ሃገራት ወሲኹ 10 ሃገራት ኮይኖም ነይሮም ድሒሩ ድማ ካልኦት 10 ሃገራት ምውሳኽ ፓርትነርስ ዝበሃላ ብምግባር ኣብዚ እዋን እዚ ከባቢ 20 ሃገራት ዝኾና ኣባል ሃገራት እየን ዘለዎ መስለኒ ኣለ ነው ልዕሊኡ ድዮም ዋላ ትሕቲኡ ይፈልጥን እየ ግን ብሓፈሻ 10 ዝኾና መንበር ሃገራት ዘለዎ ኮይኑ ዳርጋ እቲ ዝነበሮ ካች ወይ እውን እቲ ዝነበረ ብፍላይ ኣብ ራሽያ ኣብ ዝግበረሉ ዝነበረ ሰብ ብዙሕ ተስፋታት ኣብ ብሪክስ ገይሩ ነይሩ ራይት ናው ክንሪኦ ከለና ግን እቲ ምንቅስቃስ ቁሩብ ክብድ እናበለ ይመፅእ ኣሎ እቲ ምክንያት ድማ ብርግፅ ከም ንሪኦ ዘለና ኣብቲ ውሽጢ ብሪክስ ዘለዎ ሃገራት ኩላቶም ሓደ ዓይነት ዕላማ ስለ ዘይብሎም መራሒ ናይ ቻይና የተሳተፈ ንሱ እውን ነፍሱ ዝኻለ ፀቕጢ ዝፈጥር ምክንያቱ ቅድሚ ዓመት ዝተገበረ ናይ ብሪክስ ዋዕላ ኣበይ ነይሩ ኣብ ራሽያ እዩ ነይሩ ቭላድሚር ፑቲን በዓሉ ፐርሰናሊ ዝእንግዶ ዝነበረ መራሒ ናይ ቻይና መራሒ ናይ ህንዲ ቢግ ፕሌየርስ ተሳተፍሉ ነይሩ ኣብዚ ሕጂ መራሒ ናይ ራሽያ የለን ከምኡ ድማ መራሒ ናይ ቻይና የለን ስለዚ ኦልሬዲ እቲ ሲግኒፊካንስ ብኡ ደረጃ ይወድቕ እዩ ካልኣይ ድማ እቶም ብሪክስ እናተኣከቡ ከለዉ ንዕኡ ንምፍሻል ዶናልድ ትራምፕ እዛ ፅሕፍቲ ውፅኢ ኣሎ ትራምፕ ቅድሚ ሕጂ ዝኾነ ይኹን ኣንጻር ኣሜሪካ ወይ እውን ኣንጻር ናይ ኣሜሪካ ዶላር ዝኸይድ 100% ታሪፍ ከውርደሉ ኢሉ ነይሩ ሕጂ ግን እቲ ታሪፍ ጉዳይ ስለተወደአ ይመስለኒ ዝኾነ ይኹን ሃገር ትራምፕ says countries aligning with BRICS ምስ ብሪክስ ዝፀጋግዑ ዘለዉ ሃገራት 10% ታሪፍ ተወሳኺ ክገብረሎም እየ ብምባል እዚ ድማ ንህንዲ ይኹን ንሳውዲ ኣፍሪካ ንኢትዮጵያን ብቐጥታ ክፀልወን ዝኽእል እዩ እተን ካልኦት ኢማራት እውን ክፅልዎ ትኽእል ትኸውን እቶም ካልኦት ግን ከም በዓል ቻይና ራሽያ እዚ ነገራት እዚ ዝሓለፍዎ እዮም ምክንያቱ ምስ ኣሜሪካ ኣብ ዲቕ ዝበለ ብድሆታት ስለ ዘለዉ ብሓፈሻ ኣባላት ናይ ብሪክስ ሃገራት ኣብ ብሪክስ መጠን ዝተሳተፉ ብዓይኒ ኣሜሪካ ኩሉ ግዜ ብዓይኒ ጥርጠራ ዝረኣዩን ኣሉታዊ ስእሊ ዘለዎም ምዃኖም ኢና ንርኢ ዘለና እቲ ሕቶ ዶናልድ ትራምፕ መትሓዚ ዘይብሉ መራሒ ምዃኑ ንፈልጥ ኣለና እንታይ ዓይነት ስጉምቲ ክወስድ እዩ ነቲ ናይ ብሪክስ ኣካይዳ ብኸመይ ክጥምቶ እዩ ኣብ ፖሊሲ ደረጃ እንታይ ክገብር እዩ ነፍሲ ዝኻለ ብዙሕ ሕቶታት ዝፈጥር ዘሎ ኩነታት ኢና ንርኢ ዘለና እዚ ነፍሲ ዝኻለ ሓደ መግለፂ ናይ ኣሜሪካ ስግኣት ናቶምን ስክፍታ ናታቶምን ዝገልፅ ዘሎ እዩ ብኡ መንፅር ድማ እቲ ብሪክስ ዝበሃል እውን ኣሜሪካ ትፃበላ ጥራይ ዘይኮነ ቻይና እውን ሙሉእ ብምሉእ ምትእምማን ናታ ቁሩብ ካብኡ ዘጉደለት ትመስል ምክንያቱ ሕስብ እንደብልዎ ኣብ ብሪክስ መን እዮም ዘለዉ ዓበይቲ ፖሊሲታት ንክትገብር ከቢድ እዩ ሓደ ኮንሰንሰስ ቤዝድ እዩ ኩሉ እቲ ውሳነታት ኩሎም ክሰማምዑሉ ኣለዎም ህንዲ ቻይና ንትደልዮ ክትቅበል ኣይትደልን እያ ምክንያቱ ንቻይና ዘርብሕ ኮይኑ ስለ ዝስማም ስዑድያ እውን እንተኾነ ኢማራት እውን እንተኾነ ኩለንተን ሃገራት ሙሉእ ብምሉእ ብጀካ ራሽያን ቻይናን ኣንጻር ኣሜሪካ ወይ እውን እዚ ዲዶላራይዜሽን ዝበሃል ዘሎ ሓሳብ ንክደፍእሉ ክደፍኡ ዝኽእሉ ይኮኑን ስለምንታይ ናይ ኣሜሪካ መጋበርያታት እውን ስለ ዝኾኑ ስለዚ ብሪክስ ኣብ ስእሊ ኣብ ካርታ ምስ ግዜ ፅቡቕ ዝኾነ ዝምድና ሽርክነትን ክገብር ይኽእል እዩ ዓበይቲ ውፅኢታት ንኸምፅእ ግን መጀመርያ እተን ሃገራት ቆራእ ዝኾነ ስጉምቲ ክወስዳ ክኽእላ ኣለወን ቆራእ ዝኾነ ስጉምቲ ክወስዳ እንተደይኪለን ልዕሊ ኩሉ ድማ ምስ ኣሜሪካ ዝደናገፀ ሃገራት ኣብ ውሽጢ እንተለዋኻ ኢትስ ቨሪ ሃርድ ሓደ ዓብይ ቦልድ ዝኾነ ስጉምቲ ክትወስድ ስለዚ ኤክስፔክቴሽን ናይ ዓለም ኣትሊስት ኣብ ዘመነ ዶናልድ ትራምፕ ድርድ ዝበለ ትፅቢት ክህሉ ዝኽእል ዝብል መደምደምታ በፂሐ ዘለኹ ዝያዳ ከማን እተን ሃገራት ኣብኡ ዝኣትዋ ዘለዋ ሕጂ እንተሪእኻየን ኤስያውያን ሃገራት እየን እዚ ስለዚ እተን ኣዝያን ዝበሃል ሃገራት ብብዝሒ ኣትዋ ስለ ዘለዋ ነቲ ፖሊሲ ዝያዳ ሳተን ሽፍት ንምግባር ሓይሊ ክህልወን ይኽእል እዩ ስለዚ ምናልባት ሪደንደንሲ እውን ይብልዎ ገሊኦም ዝደጋገም ነገር እውን ይኸውን ኣሎ ምክንያቱ እንድሕር ሪኢኻ ኣብቲ ማሌዥያ ታይላንድ ቪየትናም ኢንዶኔዝያ እኳ ሙሉእ መንበር ኮይና ኣትያ ስለ ዘላ እውን ኣፅልዋ ኣሎ ስለዚ ኤስያውያን ብብዝሒ ኣትዋ ስለ ዘለዋ ኣብ ሎንግ ተርም ሳተን ዓብይ ፅልዋ ክገብራ ይኽእላ እየን ዝብል እምነት ኣሎ ግን ዶናልድ ትራምፕ ክሳብ ዘለካ ዓብ ነገር ክመፅእ ኢልካ ክትፅበይ ትኽእልኒ ኢኻ ሙሉእ ብምሉእ ማለት እዩ And so if the most powerful man in the world says it's digital gold and says don't sell your Bitcoin and we're going to buy more, I think that the last hurdle has been leaped in terms of on the path of legitimacy. So tell me, if you're a sovereign wealth fund, Saudi Arabia, United Arab Emirates, Kuwait, how would you be diversifying that portfolio? How much Bitcoin would you own? All of it. Look, to tell you the truth, I think it's kind of an IQ. ማይክል ቴይለር ኩሉ ግዜ ነዞም ዓበይቲ ፋንታት ብፍላይ እዞም ዲፕ ፖኬትስ ዝበሃሉ ብዙሕ ሃብቲ ዘለዎም ሶቨሬን ዌልስ ፋንድ ዝበሃሉ ከም በዓል ናይ ቀጠር ስዑድያ ኢማራት ዘለዉ እሳቶም
زياده ابي انفست غبرو مخالو بيتكوين حدا غزي كجف انفستمنت غبرو سلازغلو نت واغا ناي بيتكوين ناي كريبتو نسماي كتكسو يقول يوم يزبل كغبرو دي ماي غبرو ناب كمي ساعات يوم كغبرو وي دونت نو ساعتكم كن نتمخرنا زياتهم سميكم بتنقاقه زلو بمستوعال جدلسكم تكبروا ناي موداتا مخري هيبه كسغري ازا مخرج هيبه نابت بوليتيكا خملتي Facts. Marriage is overwhelmingly unsuccessful. It is way more dangerous than skydiving. Yes, you die from the skydiving, but the chances of a catastrophic skydiving incident is like 0.0003, and one where you die is 0.00001. It's like very limited, the chances of dying from skydiving. Whereas the chances of divorce, again, 56% divorce rate. How many stay together who are unhappy and they just stay together because they don't give up? هذا نقدر كنقرأكم أنا بزعبة حضاراتنا معربة وعالم كنقدي هبلنا كم معربيان سبات إنه وجدوا بزعبة حضارن فقرن مخري نحبرة سبنا نابطفات برنا بلمعات يوزدوني كلكم كل وقت بزيرو تبقي سيكونكم الزعرب زلو تبقايو نيويورك تبقايو تايزبل زلو حضارات بأوروبا حضارات بأمريكا دارجا عبدان قصص خدي يزبل 5 ميتاويت بزي ناب حدا من قد كيت كلها 5 ميتاويت كترقص خليها تودق تخليها ندحري لونكا تمالتيو 50-50 مالتي زعبي ريسك لو يزبل زلو حضاراتنا اوروبا امريكا عندما 5 ميتاويت ناي مفراس تخولو لو سلازي ابيوت 5 ميتاويت ناي موداق تخولو بزلكا كتاوتي بالكانيوم زبلو سلمتايكم نبلا لنا نايزي اتوم مخري نايزي اتوم ناي مخري حدار ناي فقري اندحر تختيلكا لك اتصاتهم زرعبهم زلو وصيتي خا تركب እዚ ፌሚኒዝም ዝበሃል ስግንጢራት ናይ ሕብረተሰብ ናይ ምዕራባዊ ዓለም ኣይትከተልዎ ወይ ከይን ክተሎ ዝብል ኣነ እንታይ እዩ ንዑ እንተ ተኸቲልካ ደስትናቶም ሓደጋ እዩ ዘጋጥመካ ሕብረተሰብካ ድማ እና ኣብ መንጎ እቲ ሕብረተሰብ ባእሲ ደቂ ኣንስትዮ ደቂ ተባዕትዮ ንሓትሕዶም እናተወናጀሉ እናተኻሰሱት ኣብ መወዳእታ ድማ ተለኻኺምካ ትጠፍእ ማለት እዩ ምክንያቱ ክትወልድ ኣይደልን ኢኻ ናይ ቀፃልነት ናይ ሕብረተሰብካ ይትፈቱን ኢኻ ደቂ ኣንስትዮ ኣመነ ናፅነት ክህልዎም ኣለዎ ደቂ ተባዕትዮ ኣመነ ክጥንቀቕሎም ብላብላ እናበልካ እትውግእ ይቕፅል ሕብረተሰብ ድማ እናደኸመ ይኸይድ ስለዚ ኣብ ምዕራባዊ ዓለም እየ ዝነብር ዘለኹ ብዙሕ ፅቡቕ ነገር ኣለዎ ብዙሕ ፅቡቕ ትምህርቲ ኣለዎ ብቁጠባኻ ክትዓቢ ብዙሕ ዕድላት ኣለዎ ፀፅቡቕ ውሰዶ ካብ ሕብረተሰብና ግን ፅቡቕ ነገራት ድማ ክትወስድ ድልው ክትከውን ኣለካ ኤሮጳ መፅአ ኣነ خلاص ኩሉ ናይ ሕብረተሰበይ ክድምሰዮ እንድሕር ኢልካ ንባዕልካ ክትድምሰስ ኢኻ ስለምንታይ እቲ ንስኻ ትኽተሎ ዘለካ ብፍላይ ናይ ሓዳርን ናይ ውላድን ናይ ካልእን ምኽሪ እቶም ፀዓዱ ዝነብርዎ ዘለዎ ሂወት እዩ and do you really want that ትደልዮ እንተኮይንካ good luck ንዑ ክትሰብኽ ናይ ሕብረተሰብና ግን ኣይትፅዓር እዚኣ ኢለኩም ክሓልፍ ይደሊ ሓዳር ክትገብሩ ትደልዩ ብናይ ሕብረተሰብና ኣካይዳ ኣብ ቅድሚ ኣምላኽን ኣብ ቅድሚ ቤተክርስትያንን ክትገብሩ ትኽእሉ ኢኹም ኣይ ሃብ ኖ ፕሮብለም ንስድራ ቤትና ዘፅናሓና ንሱ እዩ ናይ ወለድና ኣብ ሓዳርን ካልእን ምኽሪ ናይ ወለድና ተተኸቲልና ከም ናቶም ሓዳር ደቅና ብሰላም ዕቢና ደቅና ድማ ፅባሕ ንጎ ተመሊሶም ኣቦይና ኣደይን ክሕግዝ የናበሉ ከምዚ ንሕና ንስድራና ንድውል ዘለና ከምኡ ክግደሱልና እዮም ናይ ምዕራባዊ ስታይል ተተኸቲልካ ድማ ኣቦኻን ኣዴኻን ኣብ እንዳ ኣረግቶት ምስ ተጓሓፍካ እውን ክርእዩ ካይደልዩን እዮም ኣብ እንዳ ዓበይቲ ዝሰርሑ ዕሩኽተይ ኣለዉ ደቆም ስነ ስድሮም ክርእይዎም ኣይደልዩን እዮም ብፍፁም ክርእይዎም ኣይደልዩን እዮም ይሕዝኑኻ እዚ ኩሉ ፓምፐር ገይራ እዚ ኩሉ ሓደ ኣሎ ዝዕለና ዓርከይሲ ሓደ ወዳሲ ኣሎ ነድዩሲ ኣብ እንዳ ዓበይታት እያ ዘላ ክርእዩ ኣይደልን እዩ ኩሉ ዝከኣል ትገብረሉ ዝነበረት እያ ንሰበይቱ ዝነበረት ምስኣ ስለዘይ ተረዳደዲ ገለ ጠቕላላ ይርያን እንዳ ዓበይቲ ከላ ልብኻ ይሰብረካ በንፃሩ ኸይሉ ጣልያናውያን ቱርካውያን ክኾኑ ከለዉ እቶም ስድራ ቤታት ከይዶም እቶም ደቆም ኩሉ ግዜ ቀላማ ሰንበት ይመፅዎም ይበፅሕዎም ደቂ ደቆም ይመፅዎም ስለዚ what kind of ሕብረተሰብ ክህልወካ ኢኻ ትደሊ ፅባሕ ንጎ ምስ ኣረግካ ኣብታ ገዛ በይንኻ ጭልውሉ ክትብል ከላ በይንኻ ኮይንካ ኢኻ ተርፍ ዋላ ወሊድካ ከለኻ ከምዘይወለድካ ዘይግደሱልካ ወይስ ከምዚ ንሕና ንስድራና ከመይ ልኽዳይ ከመይ ቀኒቕ ዋይ ኣደይ ከመይ ትህሉ ኣቦይ ከመይ ይህሉ ሓወቦይ ከመይ ይህሉ ኢልካ ትሻቐሎ ከምኡ ዝሻቐሎ ሕብረተሰብ ትደሊ ምርጫ ንዓኻ እዩ ሕብረተሰብና ብዙሕ ፀጋታት ኣለዎ ጉለታት እውን ኣለዎ ጉለታት እናገደፍካ ፀጋታት ግን ናዕበኻ እንድሕር ከይድካ ናብ ዝበለፀ ኩነታት ክንከይድ ንኽእል እናበልኩ ሕጂ ናብቲ ዝቕፅል ርእሲ ናይ ዞባና ክምለስ እየ ከምዚ ምኽሪ ንግረ መንገደይ ፈይ ከብል ክፍትነ ናይ ሆብ ይጠቕመኩም ይኸውን ዝጠቕሞ ይጠቕሞ እቶም ትፈልጥዎ ድማ ሸለል በልዎ ድሓን ፍረም ክኢል እዩ ዝኸበረኒ ዝኸበረኩምን ወላ እኳ ወፍሮ ኣሉላ ቅድሚኦምን ድሕሪኦም ዝተሰዉ ሃርበኛታት ደቂ ትግራይ ስምዕ ፕሪቶርያ እንተተፈረመ እቲ ስምዕ ምዒ ክብል ኣይከኣለን ናይ ዝቐንዲ ፀገም እቲ ስምዕ ክትሓላላኽ ዝገበረ መንግስቲ ብልፅግና እዩ
بتوسع دما بهراو كحيدة نفسمه ጠላም ጉጅለን ንኹሎም ሰዋዕትናን ኣብ ቃል ጉድኣትናን ዝኸሓደን ንትግራይና መልኣከ ህዝብናን ጠሊሙ መኸተና ዘመራስሕ ጥራሕ እንተይኮነስ ኣብ ዘዋን ደንቡ ፈልዩ ጎተቱን ዝብሎ ከፋፊልካ ገዛእ መምርሒ ተቐቢሉ ብዝተፈላለየ ድሑር ስምዒታት እናላዓለ ሕድሕድና ክንዋዳእ ኣደዳ ፀላእን መስሓቀ ጓህማማትን ክገብርን ሕርድግ ይብል ኣሎ ስለዚ ብሓበሻ ኣብ ውሽጥን ዝተፈላለዩ ወፃኢ ሃገራትን ትነብር ህዝብና ሽርሒ መንግስቲ ብልጽግና ጉጅለ ብሄራዊ ክሕደትን መሻረቱን ኣፍሽልካ ብድማር ስዋዕት ወፍራኣሉ ሓዊስካ ኣብ ዝተፈላለዩ ወግኣት ከምኡውን ብምድርን ኣየርን ጀኖሳይዳዊ ጫፍጫፍ ናይ ዝሓለቁ ኩሎም ስዋዕት ደቂ ትግራይ ቃል ከይዕብረካ ዕላማም ክትዕውት ታሪክ ሕድር ሸኪሙካ ምህላው ብግቡእ ተረጃኻ ተወሳኺ ሓድሽ ታሪክ ከም ትጽሕፈ ይጠራጠር ከፋዩላል ተዋት ትግቡበት የሚል ነገር አንስቷል ተውሱን እናቆየው ለበኋላ ዋናው ነገር ግን በወልቃይት በኩል በአራቱም ግንባር ዋት ሰራዊቱን ከሻቢያ የተገኘችው መሳራ ባይዞ ሻቢያ ደግሞ ትንሽ ተነቃቅቷል ታቃላይቺ ነገር ባለፈ በ2018 ማዕቀቡ ተነስቶለታል ባለች በሌለችው ነገር ምናምን ገዛስቷል ከዚህም ይዟት ሄደ በባለፈ ጦር ጊዜ ይዟት ሄደ ወደ መሳራዎችም ነበሩ ስለዚህ አሜሪካ ተቋም ያወጣው ሪፖርት አይተዋል ሰሞኑን የኤርትራ ጦር ምን ያህል የተደራጀ እንዳለ እነን ተጠቅሞ ለውሃት ብዙም ባምኗቸው የተወሰነች ነገር ምናምን ጣልጣል አርጎላቸው በአራት ግንባር ወደ ወልቃይት ያኮበኮበ ነው ያለው ውሃት ዝዕጅ ከም ትሪእዎ ዘለኹም እንታይ ገብር ዝፍትን ዘሎ ነቲ ኣብ መንጎ ምሓራን ትግራይን ዘሎ ኩነታት ቤላ ጌር ኮርሱነ ይድፍትን ዘሎ ከም ኣጀንዳ ይወሲድዎ ዘሎ ኩሉ ንዑ ንምግባር ድማ ንመን ኢኻ ትጥቀም ሻዕብያ ዝበሃል ቃል ኢኻ ትድርቢ ዝተረጋገፀን ዘይተረጋገፀን ወሬ ሒዝካ ሻዕብያ ዝብል ቃል እናተጠቐምካ ንምንታይ ይጠቕመካ ስኸ ምክንያቱ ሻዕብያ እንድሕር ኢልካ ኢትዮጵያ ደፍርሳ ዘሎ ናይ ደገ ሓይሊ ኣሎ ኢልካ ንኽትምድር ስለ ዝጠቅም ሻዕብያ ዝብል ቃል ኣብ ዘርከብካሉ ትጉሕፎ ማለት እዩ ትድርብዮ ልክዕ ከምዚ ኣብነት ጭብጥለካ የብል ከም ዘይገድስ ሻዕብያ እንድሕር ኢልካ things works for you እዚ ከዓ መራሕዮም ከምኡ ክብሉ ፕሮፓጋንዳ ስለ ዝጀመረሎም እዩ በርባዕተ ግንባር ህወሓት ይመጽእ ኣሎ ሻዕብያ ድማ ኣጽዋር ካብትን እቲ ገዳ ተላዒሉ ከሎ ዝገዝኦ ነገር ኣሎ ንዑታት ተጠቂሙ ንኩናት ዝብገስ ዘሎ ገለገለ ወላ እንተ ደይኣመኖም ንህወሓት ገለገለ ኣጽዋራት ሂቦም ኣሎ ንሱ ድማ ይዘሰልጥኖም ዘሎ ነቲ ግንባራት ናይ ህወሓት ናይ ወልቃይት ንኻርሙ በርባዕተ ቦታ እንታይ ንምባል እዩ ሕጂ ነቶም ኣምሓራሲ ሻዕብያ ንህወሓት ኣንጻርኩም ነቲ መሬትኩም ንኽወስዱልኩም ይገብሮም ኣሎ ኣምሓራ ድማ ጽቡቅ ገይሮም ዝፈልጡ ወልቃይት ኣብ ትሕቲ ማሕራ ይኮነን ዘሎ ኣብ ትሕቲ ፌደራል ዘሎ ስለዚ ሽጣራኻ ደውርካ ይብልዎም ኣለዉ ሰብ ኣምሓሩ ክሳብ ሕጂ ኣንጻር ተጋሩ ክዋጉ ምዃኖም ዝገልጽ ሓበሬታ ወይ እውን ዝኾነ ይኹን ኩናት ዝግዝግዝ ንሳቶም ኩናቶም ኣንጻር ኣብ ምዃኑ እዮም ትፈልጡ ሕጂ ድማ ኣብ ሰፊሕ ግንባር ወይ እውን ጥምጥም ኣንጻር ናይ ዓቢ ሰራዊት እዮም ዘለዉ ስለዚ ንክቕሽሾ ዝኽእል ሰብ የለን ናይ ዓቕሊ ፅበት ድማ እዩ ዘረባ ዝንሪኦ ዘለና ወል ንቐፅል እቲ ድራማ ብኩሉ መንገዲ ዝቕፅል እቲ መራሒ እውን ታህዲድ ዝመልኦ በትዕቢት ተዛሪቡ ነይሩ ይለንቀነ ለሚያሳዝነው ጉዳይ ግን የሚያግዙን ሰዎች አሉ የሚያግዙን ሀገራት አሉ ብሎ ማሰብ እነዚህ ሀገራት እንኳን እናንተን ራሳቸውን ማገዝ አይችሉም ሞራል ቲፎዞነትና ማገዝ ለየብቻ ነው ስታዲየም ተቀምጦ ማጨብጨብና ኳስ ሜዳ ገብቶ መጫወት ለየብቻ ነው በትላልቅ ውጊያ እንኳን እንደምታዩት መደጋገፍ ችግር ሆኗል እንኳን በሰፈር ውጊያ because የዓለም ኢኮኖሚ ከራስ ተርፎ ሰው ለማገዝ የሚያስችል ነገር ብዙ የለም ካለም ጥቂት ነገር ነው የሚኖረው እነዚህ ሱት ግምገማዎች ናቸው ትግራይ የሚያስፈልገው ሰላም እዚ ሕጂ እዛ ዘረባዝያ ሙሉእ ከም ናተይ ግምግም ንኤርትራ ንምንዓቕ ዝተጠቀመላ እንታይ ዝብል ዘሎ ትዝሕዝን ክፋሉ ድማ እቲ ናይ ህወሓት ሓይልሲ ካብ ደገ ዝሕግዘና ኣሎ ዝብል እምነት ስለ ዘለዎም እዩ እቶም ንዓኹም ክሕግዙ እዮም ዝብሉ ዘለዉ ንነብሶም ከማን ከትሕኑ ዘይክእሉ ንነብሶም ክሕግዙ ዘይክእሉን እዮም ዝብል ናይ ጅሃራን ትዕቢትን ዘረባ ኢና ንሰምዕ ዘለና ቀፂሉ ድማ ብዓለም ደረጃ ሎሚ ማንም ክሕግዝ ዝኽእል የለን ያይ ንሱ ነቲ ጂኦፖለቲካ ናይ ዓለም ንሱ ጥራይ ዝፈልጦ እዩ ድመስሎ ዘሎ everybody is following it ዝዘገርም ክፋል ድማ ኣብ ዓለም ዘሎ ሓይልታት ንማንም ክሕግዝ ኣይክእልን ኢልና ንዛረብ ዘለና ምናልባት ሻዕብያ ካርመካ ሓሲቡ እንተሎ ኤግዛክትሊ ንዑ ስለ ዝፈልጥ እዩ ከምቲ ንስኻ ትጃሃረሉ ዘይኮነ ንዓለም ከም ከብዲ ኢዱ ዘንብብ ወታደራዊ ስልቲ መዓስ የጥቅዕን
أصبح زفلت entity وين تكال انتو بعالم شعبي هاي أكالكم دليت كخد نقفة غلي خابت بوي فعلوا كتمالي تزاريبي زيتي قالاتو كتمالي انتاي بالنير بزع شعبيا نسو سمعوا بزي ጋር ታርቀን ባይሆን ኖሮ ምን ሊፈጠር እንደሚችል መገመት ያስቸግራል። ይሄን እንድንክድ እንድንረሳ እንድንሳደብ የሚፈልጉ ኃይሎች ሞኞች ናቸው። አናደርግም። እሱ በጣም ነው የምናመሰግነው የኤርትራ ህዝብና መንግስት ስላደረገው ነገር። የኤርትራ መንግስት የኔ ድንበር፣ የኔ መሬት፣ የኔ ዜጋ፣ የኔ ሀገር ኢትዮጵያን ለማጥፋት ጥቅም ላይ አይውልም የሚል ጽኑ አቋም ይዟል። ከትርፍ በላይ ትርፍ ነው ይሄ 20 ዓመት ሙሉ ገርማካ እዚ ሱት ናተመክሕ ዝዛረበሉ ዘሎ ንብዙሕ መንእሰይና ኤርትራ ዘቆጥዕ ዘረባ ምዃኑ ይርድኦኒ መንግስቲ ኤርትራ ብዙሕ ሓለፋ ከም ዝገበረሉ ንድሕነቱ ምናልባት ንፅጥቂ ኢሎም ኣይኮኑን ገይሮሞ ካልእ ዕላማታት ስለ ዝነበሮም ብሓፈሻ ግን እዚ ገይሮም ለይሉ ዝጀሃረሉ ዘሎ ኣይሶምን ኣይሳለሲ ድማ ኣንጻር ኤርትራ ኣፉ ኣብዘ ዝኸፈተሉ ሓንሳብ ቀዛ ክገብረ ሓንሳብ ካብ ካርታ ክድምስሰ ሓንሳብ ናብ ኤርትራ ክጥቕልለ ናብ ኢትዮጵያ ክጥቕልለ ሓንሳብ ኩሉ ዓይነት ትዕቢት ዘለዎ ዘረባ ዝዛረበሉ ዘሎ መብዛሕትኡ ግዜ ብዛዕባ ኤርትራ ክዛረብ ከሎ ኣብቲ ዕፁብ ኣኼባታት ሕልፍ ዝበለ ንዕቃት ኣብ ልዕሊ ኤርትራ ከም ዘለዎ እዩ ዝግለጽ ምናልባት ነቲ ዘለዎ ፍርህን ሓሶትን ብጃሕራ ወይ እውን ከምኡ ናይ ሓሶት ተስፋ ንሰራዊቱን ነቶም ተኸተልቱን ክህብ ስለ ዝደሊ ክኸውን ዝኽእል ግን ፍልይ ዝበለ ንዕቃት ኣብ ልዕሊ ኤርትራ ከም ዘለዎ ይዝንጋዕ ከምኡ እዮም ዝብሎ ብዙሕ ግዜ ብምቕፃል ግን ኣብቲ ግዜ ሽግሩ ኤርትራ ደው ኢላ ደው ከም ዘበለቶ እዩ ንብዙሓት ኤርትራውያን ድማ ደሞም እዩ ዘፍልሓሎም ንዓኻ ደው ስለ ዘበሉኻ ምክንያቱ ክንደይ ግዜ ኢና ክንጥለም በዚኦም ንስኻ ኣሚንካ ትገብረሎም ኩሎም እዮም ከምኡ ኣም ሪሊ ሶሪ ኩሎም ከምኡ እዮም ኣብቲ ከባቢና ዘለው ንኤርትራ ኣብ ክሽገሩ ከለዉ ስተሩና ዝብሉ ንእሽተይ ረድኤት ክረኽቡ ከለዉ ድማ ንኤርትራ ብዋጋ ኤርትራ ረብሓ ከሳልጡ ዝፍትኑ ፖለቲካውያን መራሕቲ ናብ ቀርኒ ኣፍሪካ ዘለው ስለዚ መንእሰይ ኤርትራዊ እቲ መንግስቲ ዝፈልጦ ሓበሬታ ስለ ዘለዎ ዝገብሮ ነገራት ካብቲ ዘሎ ምርጫታት ርእዩ ዝገብር ግን ከም ኤርትራዊ ኣብ ከመይ ዝበለ ጎደቦ ከም ዘለኻን ኣብ ጥቃኻ ዘሎ ፖለቲካዊ ሓይልታት ናይ ነዛ ምስራሕ ጥራይ ትስለጠኒ እምበር ንድራር ዘገድሰና ኣይኮነን ዝብል ሕልሚ ዘለዎ እዩ ብፍላይ ንኤርትራ ሸጥካ ንኤርትራ ኣሕሊፍካ ምሃብ ይሁዳ ወዲ ይሁዳ እዩ መራሒ ዘሎ ኣብቲ ከባቢ ኩሎም ቶም መራሕቲ ይሁዳ ከምቲ ይሁዳ ኣስቆሮታዊ ኣብ ናይ ክርስትና ቅዱስ መፅሓፍ ንክርስቶስ ነቲ ኩሉ ኣብ ፅቡቕን ሕሙቕን መሪሕዎ ዝኸይድ ዝነበረ በተን ውሕዳት ገንዘብ ኣሕሊፉ ዝሃቦ ልክዕ ከምኡ ዝገብሩ መራሕቲ ኢና ንርኢ ዘለና ብፍላይ ናብ ኤርትራ ክበፅሕ ከሎ ኤገይን እዚ እውን ኣስተውዒልና ክንሪኦ ክንክእል ኣለና ከም መምሃሪ ክንጥቀመሉ ክንክእል ኣለና ኢና ንብል ዘለና ተሃዲድ ናቱ ናይ ኤርትራ ናይ ሻዕብያ ሓገዝ ትርጉም ዘይብሉ ምዃኑ እዩ ክነግር ዝፍትን ዘሎ but only time will tell መን እዩ እቲ ክገብር ዝኽእል መን እዩ ከቲ ክገብር ዘይክእል ክንርኢና ካልኣይ ዕላማ ንሱ ገይርዎ ዘሎ ድማ ነዚ ሕጂ ብርጌድ ንሓመዱ ደገሎ ድበሃል ንኣዲስ ኣበባ ንዑ እውን ከም ሓደ ፖለቲካ ክጥቀመሉ ሓሲቡ ከም ዘሎ ዝገልፅ ሓበሬታ ኣሎ ግን ናብ ቅድሚ ምስጋርና ንመለስ ኣብቲ ናይ ወልቃይት ጉዳይ ሌላውን ነገር ካልተፈጠረ በስተቀር በነሱ ፕላን ማለት ነው በዚህ ወር ውስጥ ወይ 2 ወር ውስጥ የሆነ ነገሮችን መጀመር እንደማይቀር ነገር ነው ያሳዩት ያሉ ነገር ማለት ነው ይሄንን ሂደትን ይዞ እየቀጠለ ነው ያለው ዋት ማለት ነው ማለት በሻዕቢያ እየተመራ ማለት ነው ጠቅላይ ሚኒስትሩ ግን ታው ይሄ ነገር አዋጣም ከገባንበትም የከፋ ይሆናል የሚል ነገር አስቀምጧል ምንድነው የከፋ የሚሆነው ምለው ነገር እስቲ ላንሳለ አንዱ ላይ ተጠብ ሉክ ጦርነቱ አሁን እንደሚታሰበው ዝም ብሎ በሁለቱም ልክ ከዚህ በፊት እንደነበረው እኔ በደጋጋሚ ይላሉ ተራራ መናጠቅ አይሆንም ጦርነት ከዚህ በኋላ ማለት ነው እዚህ ወልቃይት በዚህ ገዳሙ በኩል በዛ በሸረሪና በኩል በሱዳን ይመጣሉ ምናምን የምትለው ምናምን አይደለም ጦርነቱ የሚሆነው በቴክኖሎጂ ጠቅመ ጦርነቱን በዚህ ማህበረሰብ ውስጥ ጦርነት የማይፈልገው ማህበረሰብ ውስጥ ጦርነቱ እየከተቱ ያሉትን ሰዎችን ማጥፋት ነው የሚሆነው አይ ሃታ ከመይ ዝበልዎም ምዕንጅል እማታዚያቶም ኣታቲ ጦርነት ዶላቲ ቴክኖሎጂ ረትብልዎ ዘለኹም እንተ ዘለወኩም እኮ ጉዳይ ናይ ኢትዮጵያ ክሳብ ሕጂ ከምኡ ኢላ ይመቐፀለን ዘለኩም ቴክኖሎጂ ንባይታ ዘሎ ኩነታት ዝቕይር ኣይኮነን እቲ ንዓኹም ኣፅዋር ዝህብ ዘሎ እኮ ኢማራት እዩ ኢማራት እኮ ኣብ ሱዳን ኩሉ ፈቲኑ ወይ ዝስኻትኩም ትጀሃርሉ ዘለኹም ኩሉ ዓይነት ኣፅዋር ፈቲኑ ወይ ሰራዊት ናትኩም ድማ ክሳብ ሕጂ እኮ ተጠዋይ በለን እቲ ቴክኖሎጂ ኣለና እቲ ድሮናት ኣለና
ፊልድ ማርሻል ድብልዎት ጀነራል ናቶም ቅድሚ ሕጂ እኮ ቅድሚ 2 ዓመት ኣቢሉ ንፋኖሲ ድሮን ንጥቀም ዘለና እኮ ድሮን እኮ ንመርኣይ ወይ እውን ንመፈከሪ እኮና ኣምፂና ክንጥቀመሉ ኢና ኣምፂና ንጥቀመሉ ድማ ኣለና ኣበይ ቦታ ክንጥቀመሉ ድማ ንፈልጥ ኢና ኢሉ ስለዚ ኣብ ኩናት ናይ ፋኖ ኣብ ኣምሓራ ማለት እዩ ካብ መጀመሪኡ ክሳብ ሕጂ ድሮን ይጥቀም ኣሎ ኩሉ ዓይነት ቴክኖሎጂ ይጥቀም ኣሎ እንጌስ ወይ እንታይ ውፅኢት ኣምፂሉ ናቲንግ መመሊሱ ዝሰዓር ዝዋረድ ሰራዊት ጥራይ ኣፍሪ ዘሎ ልዕሊ ኩሉ ድማ ሸነን ፋኖን ሓደ ድልዱል ወታደራዊ ግንባር ከም ዝኸውን ገይርዎም ኣሎ ምክንያቱ ሓደ ጥሙስ ዝኾነ ሰራዊት ስለ ዘለዎ ብረቱ ተሸኪሙ ብሬኑ ተሸኪሙ መኪኑ ተሸኪሙ ይኸይድ ኣብታ ቀዳመይቲ ውግእ ድማ ይማረኽ ፋኖት ማለት ክዳን ደይነበሮ ብረት ደይነበሮ በትሪ ሒዙ ዝኸይድ ወታደር ዝነበረሎም ኩሉ ልዕሊ ዓቕሚ ዓጢቑ ኣሎ guess what ምስ ግዜ ድማ ምናልባት ነቲ ድሮናት ካብን ክማርኾ እዩ ስለዚ ፈኸራ ናትኩም ጃህራ ናትኩም it doesn't bring shit ክትፍክሩ ትኽእሉ ኢኹም እሱ ናይ ቦታትኩም ክሪኦ ከለኹ ኣነ 4 ኪሎ ዘሎ ስርዓት ክፍክር ጥራይ ዝኽእል እምበር ኣብ ባይታ ዝኾነ ይኹን ከምፅኦ ዝኽእል ለውጢ የለን እንተዝህሉ ነይሩ ንጉዳይ ናይ ፋኖ ቀደም መወድኦ ነይሩ ስለምንታይ ህዝቢ ምሕራብ ጎኒ ገይሩ እዩ ኤርትራ ክዋጋእ ዝደሊ ነይሩ ብፖለቲካ ይሰለጦ ብወታደራዊ ዓይኒ ይሰለጦ ንትግራይ ከምኡ ክገብር ፈቲኑ ብኩሉ ይሰለጦ ስለዚ it's a matter of time ንዓኻ ንባዕልካ ንክጠፍእ እምበር ንስኻ በዚ ዘለካ ስልቲ ተውድቆ ነገር የብልካን ፈኸራ ግን ኣለካ ተናገሩት ድሮን እንዲተኮስ ፈርመው የሚያዙት እሳቸው ናቸው። ሲቹዌሽን ሩም ከሚሉት የመግደያ ማዕከላቸው እያዩ እንደሚተኩሱም ተናግረዋል። ነገር ግን በትግራይም ሆነ በኦሮሚያና በአፋር ክልል በተካሄዱ ጦርነቶች አንድም የሰራዊት ወይም የድርጅት አመራር በድሮን ገድለው አያውቁም። በትግራይ ብቻ ያለውን ስንመለከት ከ2013 እስከ 2015 ድረስ ሌሎች ከተሞችን ሳይጨምር በመቀሌ ብቻ ከ30 በላይ ድሮን ተኩሰው የገደሉት ህፃናትን፣ እናቶችንና ተፈናቃዮችን ነው። ይህ በምስሉ ላይ የሚታ የተባበሩት መንግስታትና የሂውማን ራይትስ ዎች መረጃ እንደሚያሳየው ከምዚ ንሪኦ ዘለና እቲ ድሮን ኣለና ኢሎም ፈንጣሕጣሕ ዝብልሉ እውን እንተኾነ ኣብ ባይታ ተጠቒሞም ዘድምዕሉ ብድሮን ናቶም ዝቐተልዎ ወታደራዊ ሓላፊ ይኹን ሲቪላዊ ሓላፊ ሃልዩ ኣይፈልጥን እዩ ንተሃዲድን ጠራዕራዕን እዩ እስራኤላውያን ዝጥቀምሉ ዘለው ቴክኖሎጂ ናይ 30ታት ዓመት ፕላኒንግ እዩ ባይ ዘ ወይ ኣብ ቴህራን ዝተካየደ መጥቃዕቲ እስራኤልን ኣሜሪካን ብፍላይ ኣሜሪካ ኣብ ኢራን ዘካየደቶ መጥቃዕቲ ብነፈርቲ ማለት እዩ 2008 ዝጀመረ ፕላኒንግ ኢሎሞ 2008 ጀሚሮም ሪሄርስ ገብርዎ ነይሮም ስልጠና ብተደጋጋሚ ይፍትንዎ ነይሮም ስለዚ ካብ 2008 ፕላን ዝኾነ እዮም ኣብ 2025 ኤግዜኪዩት ገይሮም ፈፂሞሞ ማለት እዩ እዚ ከም ትማሊ ዘምፅኦ ድሮናት ወሲዱ ወይ እውን ክንደየን ብቁፅረን እውን ንፈልጦ ዘይብልና ንዓነ ሒዙ ማራይ ጥራዕራዕ ዝብል ዘሎ and I think እቲ ጥራዕራዕ ናቱ ከም ስትራቴጂ ጌርና ንወሰዶ እቲ ዕላማ እንታይ እዩ ሓይሊ እንተለካ ይትዛረበኒ ኢኻ ሓይሊ እንተዘይብልካ ድማ ብዙሕ ብኣፍካ ክትፍክር ኣለካ ይትሕቶ ምንታንቲ ኩናት ክተርፈልካ በዓላቶም ዝብልዎ ዘለዉ እቶም ቀንዲ ኩናት ዝግስግሱ ዘለዉ እቶም ቀንዲ እየ ዝብለኩም ዘውፅዎ ዘሎ ፕሮፓጋንዳ ድማ ረእዩ ምንታይ ሸራዕራ ኢሎም ከም ዘለዉ መበል ሳልሳይ ራብዓይ ግዜ ይሪኦ ኣለኹ unofficial but credible sources say Saudi Arabia is securing secretly mediating between Ethiopia and Eritrea to ease tensions. Key discussion topics are support and border disputes. بتعرف مجارجة كاب حدا زي ترجع ግን كا أمونات من جتها دوس زل حبريتا سعود عرب من غيرتران إثيوبيان زلوا كنتات متدلع شمقلنا جميرة خمسة لا يمزبلوا زلوا I haven't heard anything of credible sources ግን propagandists نابي قال سألوا كيناتنا إيرتراز دليو نقوم مشيت نزعبا كينات زاربية مزارب زلوا سلامتاينكم زبلوا زلوا سلام سلز دليو absolutely not كافرست بقزايسي إذا account زي every day نا إيرترا تفعت رايد الصحف كهذا كاوز قدر دلو حجي زعبا سلام ويشمقلنا دلي دلو مع تتفعتهم كم زغربي يفلتوا سلو زلوا تتفعت دما إيرترا نكيناس لا تبقى سلا يكونن اتزخدوا زلوا أبن عند راناتون نابي كبتو حكم زغل يبرح لهم سلو زلوا إيرترا كي تبقست كلا شرع رأتي ومعلو تمالي بحسب دخل مصاب بس مرا دخل مصاب نابلو ليتم معاتن زارب نبرو لومي سعودية سترنا قال قبرنا إيد ما تزلوا كنا تقدم عن ريالنا كان معلتنا معلتي ناتقيا يرزقي زلوا أما سرحنا عن رزالنا سلازي إيرترا تقولوا زلان تمرتو زلان من قدن ناي سلام من قديو انتو خوني ناي إيرترا أك أو ما بوت هدراو أغمي أبزوبا قرن أفريكا وسانة ترازلويو أبي أحمد knows this very very well مالي سودان دبلو زلو قد ناي سودان لومي كارتوم نختاتو زخالا من مخاني فلتي جبس كم زي كونه صبو غيريد فلت جبس انت زخونير كينات كجمر كلهم سو امينير سعودي انت زخونير كينات كجمر كلهم سال برهاني امير
these two could not do anything أوشتي 4-5 وحي نيرترا خيد بجا خستر المزبلة أب حتير جزء كرتون كم زكوا عصر زجبرو شعبية شعبية can decide wars تدلي شعبية نكوينات زوس النسيب كوينات نايت تجراي ونكو الدسابة أب كرسنا كوف نقبل دجبرنا شعبية يكويل لذي شعبية كبجوز يا بجسن كلا رسلي نزو كوينات زي نزل حجز على كونات دماء تغيروا زخل انتو الحيلة أبكرنا أفريقيا شعبية تراي خون زخل but we don't have any زخونه يكون جبت يبلنا شعبي أبزو كينات ساعتيو انتاي كجبري ده اللي خمسة له ويونا بيجسو خيدي ده اللي خمسة له سوازي نقتل كابوكاتيلنا التي دراماتاتنا يا زلو كنا تدما كن ربزي زوم لنكنه كاب أديس أبا زمتو كنسم أمينا ليلا عفار يالله نزي تجارو ترايت ولا جوش ولا زاهيدنا تراويت مكتب يشلن يا تلانت يا تأشيو نسوي ريبورتر لا يساعدش على تلانت كتكلاتلاش يا دبرت إن سراويت إن كان كم كلاكيا عفار كالو إني سراويت كاي قط مم يالله مات عفار كالو إني سراويت كاي قط من مالتنا عفار حرام ريت عفار كو عفار عباسوش يا يتبروش الكوميونتي ليدرز نقرواتشو إن مرجال نقرواتش حرام ريت ناس أجزات تقرأينه جوانا تقرأي بلوت ይሄ ሉዓላዊ የአፋር ህዝብ መሬት ነው በፌደራል ስርዓት አወቃቀር ድሮ ትግራይ ነበር እውነት ነው ትግራይ ነበር ዞን 2 ዞን بحفش عن تايم زبل زلو أبي أحمد نتناي بتحدث سلام يلونا تزارب خلو نتي أب حرام ريد بحال زلو سراويت ناي تقراي بعلو زق عوميو زقومو سراويت بعلو زقل بازلون بعلو زبقسو زلونيو نتناي هو حات ناي تقراي حيل دما نحت حدو كبالا عايز زلو زلو نام حراونكم يزقبر زلو ملشا قلاقيمو نتملشا مسوز مقبو زلو مستناي فانو حيلك كم زواقا يزقبر زلو العما دما divide and conquer زبل انجليزاويانن فرنساويانن زتقمولو زنبر تاكتيك نعوي أب هاجرو زتقام زلو زبهم مراحي أبي أحمد مالتي ثم تجارو تعال جيتاتشو ردا دما ناي وردتي وريدوم زلو مجابريا أمين جيتاتشو ردا بزعبا بنتاي زرميرو أب عالم اتزحسر مراحي مخانون كم بعلابي بعدل نفس سلطان زمتو نعلمنا ثم كان حلقة كونو زغولي بنا بله زلفلف زنبر لومي نايتن سوزن عقو مراحي تزحمق اسرحناتو زسرح زلو خوين دما يركب مالتي قال كابتو زغبرو زلو سرح زبلو زلو دما أبز سمعوا لي بخلتي كانت تحازو سلسغونا زيوم سمعوا مجي تاوي تي مجمع تازنبرنا إثيوبيا داقا داعد مزقب يزولو السوبر فلما نرايدو ويلو إليه زامن باتوي كاخ ربعي حمشا قيل خوني خلي كمزلو مسبلني كل على بيتشم نتي رجيم تشنج نعمل تبات بوتان يعني مرز كل جزء كتبورو لزغل بوتان مرزين كل جزء خمسين بزري حاجة بزي نيكرنا أفريقيا سوري سلز قلبت بين حاجة شركات مرزي حاجي عمرسنا زنبر حسابي كيروس دويلو كمزي يمثل الدل عنه حجي خم كدري كأنا سخاطه اللي دليه يلين مالتي نبخي ونزل زلو خويني شعوب مقشا مدب سلس نبرني كمجالاتنا عليه ويكاكاكا ويكاعت خلا يقري كمز إليه مالتي قد استيقان يرو كلنا خلو فلطسي التي بررا سرحني رمونغو مليو من يصورين كابتي مسارعنا يتختما بزوح تطرو لقرب يرو كلام على الحسيبة خيرك وخير يزي قليدة دولة مالتي دي تقلع منستيرو كسات يشلال يملوتين ግምታቸውን ጦርነቱን አስመልክቶ ቅድመ ማስጠንቀቂያ አስቀምጧል ማስጠንቀቂያ ምናልባት እንደከዚህ በፊቱ የሆነ ተራገ 3 ወይ 2-3 ግለሰቦች ወይ ሽማግሌዎች ተልኮ በግል ሽማግሌዎች ደረጃ ብቻ የተወራ ነገር ሳይሆን መላው የኢትዮጵያ ሕዝብ እንደዚሁም ደግሞ መላው ዓለም የሰማና አይ ወደዚህ ከመግባታቸው ተቀምጧል ምናልባት እሳቸው ይሄንን ነገር ከማስቀመጣቸው ወይ ደግሞ እንዲያስቀምጡ ያስገደዳቸው የጦርነቱ ሂደት ምንድነው የሚለው ነገር ብናየው እሱ ነው መልካም መስለኝ ነገር እንግዲህ አንተ ቅድምና ካርጋሃል ይሄ ብርጌድ ንሓምዶም የሚባለው የኤርትራ ተቃዋሚ የሚሉት
ስደተኞች እዚህ ያሉ ስደተኞችና አንድ ሁለት ሶስት ሰዎች ውጭ ሀገር ላይ ያሉ ሰዎች በኤርትራ የስርዓት ለውጥ መደረግ አለበት የሚል እንቅስቃሴ የሚያደርጉ ሰዎች ናቸው። እንታይ ንኽብል እዚ ሕጂ ዘምፅኦ ዘሎ እቲ አብይ አሕመድ በቲ ሓደ ናይ ሰላም ገለመለ ድብሎ ዘሎ ድራማ ወሲኹ ግን ነዞም ብርጌድ ንሓመዱ ዝበሃል እንታይ ክገብሮ እዩ ዝደሊ ዘሎ አብይ አሕመድ እስከ ንውሕ ዝበለ ብላብላ እንዲ ዘሎ ግን ብሕፅር ዝበለ ክንርድኦ እታ ዓላማ ናቱ ከመይ ገይሩ ክጥቀመሎም ዝፍትን ዘሎ ብዙሕ ጥቕሚ ዘይብሎም ምዃኑ ይፈልጥ ግን ብኸመይ ክጥቀመሎም ይሓስብ ኣሎ ስምዕዎ። በዛው ልክ ደግሞ ስምሪት ፓርቲ የሚባለው በአቅጣጫ በአመለካከት ልዩነት በመካከላቸው በውሃቶች መካከል ልዩነት ተፈጥሮ አንደኛው ቡድን ፓርቲ መስርቶ በእናቱ ጌታቸው የሚመራው ነገር ግን አሁን ብዥታው አንዳንድ መረጃዎች የሚወጡት ጋራ ብዥም ነገር ያለው ነገር ምንድነው ብርጌድ ንሓመዶም በፖለቲካና በወታደራዊ ትብብር ለማድረግ ተስማማ የሚል መረጃ ወጥቷል። መረጃው ልክ ነው ልክ አይደለም መረጃው እውነት ቢሆን ምን ታስቡ ነው ነገር የሚለው ነገር እቲ አብይ አሕመድ ቁርብት ላይ ክፍትኖ ዝኽእል ነቲ ትግራይ ዝበሃል በትግራዋይ ጌታቸው ረዳን ኣብ ከብዶም ዝኣምኑ ርእሶም ጠሊሞም ብከብዶም ዝሰርሑ ሰባት ስለዝደሊ ዘሎ ብሕሱር ድማ ክራኸቡ ብሕሱር ዋጋ ድማ ክርከቡ ዝኽእሉ ሰባት መሪፁ ንዓታቶም ተጠቂሙ ነቲ ስምረት ዝበሃል ዶ ነቲ ኣብ ኣዲስ ኣበባን ከባቢን ዘሎ ሓደ ሓደ ሰብ ረብሓ ዘገድሶ ንዑ ወሲዱ ውሕዳት መንእሰያት ድማ ብደሞዝን ብገለን ኣብቲ ሓራ መሬት ኣቑሙ ንትግራይ ከዳኽም ኣብ ዝፍትነሉ ዘሎ ነዚኦም ኣብ ደገ ዘለዉ ድማ ንዓታቶም ኣምፅኡ ድማ ኮንዶኾን ንእሽተይ ዋላ ፖለቲካዊ ድራማ ንምስራሕ ይሕግዙ ንኸውን ብዝብል ድማ ነቲ ብርጌድ ንሓመዱ ገለ ዝበሃል እቲ ብርጌድ ንሓመዱ ንባዕሉ ዝነበረ ሃሊዎ ዝነበረ ብሰንኪ ዛብ ኣዲስ ኣበባ ዝግበር ዘሎ ዕንደራ ኣብ ዓብዪ ምምቕቓል ወዲቑ ከም ዘሎ ምክንያቱ አብይ አሕመድ እንታይ ክገብር ይሓስብ ኣሎ ምሱ ጌርካ ምስላፍ ድማ ኩሉ እቲ ስኻ ተኣምነሉ ንኤርትራ ተኣምን ድሕሪ ኮንካ ኤርትራ ሉዓላውነታ ከጥፍእ ዝደሊ ዘሎ ሓይሊ ምሱ ንዑ ከጥፍእ ዝደሊ ዘሎ ምስላፍ ማለት ኦልሬዲ ናይ ከዳዕ ምዃኑ ስለ ዘመስክር ሁለቱ ዞኖች ከትግራይ ተቆርጦ ወደ አፋር ሄደዋል። አሁን አፋር ምድር ላይ ተቀምጦ ኤረብቲ ሽኸትና መጋለ ተቀምጦ ለሄ ሓራ መሬት ነው እያለ ነው ሂዱ ውጣ በሉት ውላ አድረኩ የነገ ጠዋት ክሌም ልታደርገው ነው ተጋሩ ድማ ነቲ ዓፋር ዝበሃል ህዝቢ ነቲ ክልል ከመይ ጌርካ ፀላኢና ዝንቀሳቐስ ዘሎ ኮፍ ኣቢልካ ኣለኻ ምክንያቱ እቲ ዓፋር ዝበሃል በዓል ፖለቲካዊ ፀገም ክፍጠረሉ ስለ ዝኽእል ነቲ ዓፋር ዝበሃል መሳርሒ ኣጀንዳ ናይ ፖለቲካዊ ኣጀንዳ ናይ ኣቢ ንክኸውን ይገብሮ ስለ ዘሎ ህዝቢ ትግራይ ብተደጋጋሚ መጠንቀቕታ ሂብዎ ከም ዘለዎን እቲ ዓፋር ዝበሃል ህዝቢ ድማ ነቲ ናይ ትግራይ ሓራ መሬት ኢላዊ መፅኡ ዘሎ ክወፅእ ይሓቱ ከም ዘሎ እዩ ዝንገር ዘሎ ምክንያቱ እዚ ናብ ካልእ ፀገም ክኸይድ ከም ዝኽእልን እቲ ትግራይ ዝበሃል ድማ ድሕሪ ብከምኡ ቀፂሉ ነቲ ዓፋር ዝበሃል ካልእ ዓይነት ስግምቲ ክወስደሉ ስለ ዝኽእል እቲ ኣብ መንጎም ዘሎ ነገር እውን እናተበላሸወ ክኸይድ ስለ ዝኽእል እቲ ክልል ዓፋር ነዚ ንምንታይ ከብሎ ይኽእል ግን ኩሉ እቲ ድራማ ክልል ዓፋር ዝበሃል ዘሎ እውን እንተኾነ ኣብይ ኣሕመድ ብመንገዲ እቲ ናቶም ናይ ጥፍኣት ባንዳታት ሒዝዎም ዘሎ ናይ ተጋሩ ቦኦም ገይሩ ዘሳልጦ ከም ዘሎ እዩ ዝንገር እዚኦም ነቲ ብርጌድ ንሓመዱ ዝብልዎ ዘለው እስከ ስምዕዎ ቁርብ እኮ ሓውሲ የሰዓካ እንዲግን ስምዕዎ ኣብዚ ስለዚ ንፅር ሓሊፍና የልና ምስከድና ንኢትዮጵያ ክስፍሕ زي من الصار متأخر على زمان. سلازي حجي نحن قالنا إنه وحدنا هنا مس عالم تزارينا هنا زبل لنا من أسيال لنا استفتنا زودا كل نجار زبالة علمنا لنا بس كله تي حراي مع صوص خفتنا محمد صلى الله عليه وسلم تزارينا هنا تمايت معنا بجزيون عكينا لنا سلازي بهلا رحقتون بجزيون عكينا تزارينا مدحان زنت لا أخوي تقولزو لمتى نقول زلنا نقول يلا زلنا مفرد فلتي شعب يقول تخلت تخي حزنة مجدينا نقول زلنا شعب يقول تخلت شعب يقول تحاري كسعيد حجي ما تزل شعب يقول تخلتين نقول لها هذا قالوا سنازلهم هقدر في تخلتين هقدر في تخلت ما أسيز متصل تبغى فول زمان هيدا في قطعة مستسعر تكبابي هذا اللغة خلته قد كعكبابي هذا مديوز لبره سيد وصل
إذا زربا زياد ساعة كندي كيف الله مسلكم انتي زبل زلت فلتوا اللهم تسبزي نتي شعبيا زبهال بعابيو أبقون هاقور دويل زلو كثير وميو سلزو خسرهم انتي زبل زلو وتر حدا تسعيري زبل زلو he's a liar he knows he's a liar حساو مخانو صبق يريد فلت هكدف كتر خليت خنماني زبل زلو هم تقاوم زنبر السب نسخة كدعيقة نلولاونت ناي هاجر كتحفز كإيرترا كم هاجر نخيتلو لولاونتك دفر زخل أب عالم درجة زلو تقبلت نزخ حد زلو حيلي موسو بمسرحك كدعيقة سلو زبلو هكدف كتر خليت هاي زبلهم زلو I am just entertaining this show. This show زي بعالخا self-defeating belief of laws بعالخا نتفعتك ودكتك زي كلاتف أبي أحمد أيكون النزيوم كتحن نبعلو أموات رياتي زلو زيوم سبازياتهم دما بعالزي بفلاي زقبرو زلو سرح ناس بيرترا اتزبال تصرحي كم حجي نسماتاتنا يرترا زقونات بزنبري كم مويا غير دو وسدو ني سماتاتن تاريخنا يرترا ببوكو نصابيا بوليتيكا متيو نمن امينو نتناي حوحات ناي قدم نيرترا نمدمساس كبرتاتنا حزب يرترا نمدمساس نساتهم ذهبوا اجندا يقبر نيرو نحنا صعدا كران سخدنا تي دي اف نايبل نيرو تي دي اف دما مدرك مستغيره زواصو كنتاتريو تي دي افن هو حاتن مش عبيا يدواص عن نعاي اب زبحال ترغم يبلون زمن سب يلنيلو نتيك اند صلاعيه يلو اغميطو زنبره واحد نشعبي حغزونا بزبلو زلو درجه لا يبلا لزي حجر ما نابي كجنجن مصيل له مالتي انتي زريكازي ፖለቲካዊ منزرنا يبحال زي كمز عينات منزرنا ፖለቲካ دما بفلاي ناتي ፖለቲካና ኤርትራ ኣብ ምሕማስ መንእሰይ ኤርትራ ኣብ ምብካል ኣብ ተራጅ ጻወቱ ዝነበሩ ሰባት ኣብ ከምዚ ደረጃ ብውፁእ ጸላኢ ናይ ልኡላውነት ናይ ሃገር ኣብ ዝኾነ ክወድቁ ከለዉ ከምፅዎ ዝኽእሉ ዓወት ኣይኮነን ዝረኣየካ ክሳዕ ክንደይ ነቲ መንእሰይና ኣደናጊሮም ከም ዝነበሩ እጂ ድማ እቶም መንእሰያት ድሮ ፈሊጦም ሞ ኣኽጡፍ ከም ዝብልዎ እዩ ዝኸውን ዘሎ ስለዚ ዝበለፀ ናብ ኣዲስ ኣበባ ዝኸድዎ ውሳነ እታ ዝበለፀት እያ ዝብላነ ስለምንታይ ኣብ መወዳእታ ውፁእ ዝኾነ ከዳ ዓበይ ክኸይድ ዘሎ ንልኡላውነትካ ንሃገርካ ከጥፍእ ዝደሊ ዘሎ and they have no reason ዝኾነ ይኹን መሕብእ እውን የብሎም ኣብ ኤርትራ ሲ ዓሰብ ክወስድ የንጎ ምሸት ንዛረብ ዘሎ ሰብ ምስኡ ከይድካ እንታይ ዲል ክትገብር ትኽእል እንታይ ክሓይልለካ 4-5 ሰባት ትኸውን ዘለካ እንታይ ዘለካ ስለዚ ኣብ መወዳእታ መጋበርያ ካብ ምዃን ሓሊፍካ ትገብሮ የብልካ ልዕሊ ኩሉ ድማ መትከልናቱ ምስ ትጋሩ ዝነበሮ ኩነታት በማበይ በፅሕ ኣሎ አንጻር ትግራይ ንትግራይ ከጥፍእ ናብ ትግራይ ኩናት ትገብር ንዝደሊ ዘሎ ምስ እዩ ዝስለፍ ዘሎ ስለዚ ኩላ እዛ ናይ ትግራይ ሓልዮት ድብልዋ ዝነበሩ ሸቐጥ ምዃኑ ድማ በዚ ትፈልጥ ስለዚ ንኤርትራ በዓልዝን ከምኡውን እቶም ዝበለፁ ንኤርትራ ንጥቕማ ኢሎም ዝመፁ እዮም ምክንያቱ እቲ ፖለቲካዊ ምንዝርና ኣብ ተጋሩ በዓል ሰብ ኣዲስ ኣበባ ከለዉ እንታይ ጋጥሞም ኣሎ ስምዑ ብዚ Here are some key updates and alarming developments in Tigray that demand urgent global attention. Arbitrary arrests of Tigrayans have resumed in Ethiopia's capital, Addis Ababa, targeting people solely based on their Tigrayan identity without formal charges or court appearances. We saw this happen in 2021, and it's just as dangerous and unjust now. Tigray now has two እንታይ ትብላላ ተጋሩ ብዘይ ዝኾነ ይኹን ምክንያት ኣብ ኣዲስ ኣበባ ይእሰሩ ከም ዘለውን ልክዕ ከምቲ ቅድመ ኩናት ዘጋጠመ ኩነታት ወይ እውን ኣብ ግዜ ኩናት ዘጋጠመ ሕጂ እውን ተጋሩ ኣብ ኣዲስ ኣበባ ብዘይ ዝኾነ ይኹን ብቁዕ ምክንያት ይእሰሩ ከም ዘለዉ እዩ ዝንገር ፕሮባብሊ መን እዩ ዝእስሮም ዘሎ ልክዕ እቶም ባንዳታት ዝበሃሉ ዘለዉ ንሳቶም እዮም ኣብቲ ኩናት ምሳና ክሳተፍ ዘይደሊ ኢሎም ምክንያት እዩ ኣይ ዶንት ኖ እቲ ኩነታት ግን ኣብ ትግራይ ናብ ዝገደደ ሽግር ይኸይድ ከም ዘሎ ብኩሉ መለክዒ እዮም ዝገልፁ ዘለዉ and እቲ ደንበዕነ ድማ ንሓትሕዱ ስለ ዝባላዕ ዘሎ ገሊኦም ድማ ከይዶም ኣብቲ ብርሃን ጁላ ከይዶም ኢዶም ኣብኡ ይህቡ ከም ዘለውን እቶም ተወለድቲ ኦሮሞ ወይ እውን እቲ ኢሊት ናይ ኣዲስ ኣበባ ግን ብኸመይ ይርኦም ናይ መወዳእታ ኣብ ዝረአዩ ግን አምዶም እርግጥ ነው ብዙ መሰረትም ያለም አይደለም ስለሱ ብዙ ዲቴይል ኩርፊያው ራሱ ከምን መነጭ እንደሆነም ግልጽ አይደለም ነገር ግን ግልጽ ነው እንጂ ያው እነሱም በተረጋጋሚ እንደገለጹት በላለፉት ዓመታት በአምባገነንነት ኤርትራን ያማቀቀ ያለውን የኢሳያስን ወይም የሻዕቢያውን አገዛዝ መገርሰስ ነው ይሄ ምክንያት ነው ግልጽ ምክንያት እኔ ግልጽ አይደለም ያልኩ ምንድነው መሰለህ ኮሩ በእነሱ ውስጥ አሁን ለምሳሌ እነዚህ ሰዎች የሻዕቢያ ሰው የነበሩ ሰዎች ናቸው ወይስ ያልነበሩ ተራው ሰዎች ዜጎች ናቸው የሚል ነገር በሐፈሻ እንታይ ዝብል ዘሎቲ ብርጌድ ንሓመዱ ዝባል በዓሉ ንጹር ከም ዘይኮነ ይድፈልጥ እዚ በቲ ኮይኑ በቲ ሳከት ንግዚኡ ፖለቲካል ድራማ ንምፍጣር ተደይ ኮይኑ
ሓደ ንጹር ዝኾነ ብዕምቆ እንታይ ዝብል እዚ ኤርትራውያን ኣንጻር ህዝቦምን ሃገሮምን ክዋግኡ ድሌት የብሎምን እዩ ዝብል ኤርትራ ኩሉ እቲ ፀገም ወሪድዋ ዘሎ ብዓለም ለኸ ፀቕጢ ዝመፃ ዘሎ እምበር ናይ መንግስቲ ፀገም ሃልይዎም ኣይኮነን ዝብል እምነት እዩ ዘለዎ ኣብይ ኣሕመድን ዋላ ናይ ትግራይ ኤሊት ተቐደም መለስ ዜናውን ኩላቶም ከምኡ እዩ እምነቶም ኤርትራውያን ካብ ኤርትራ ዝወፁ ዘለዉ ናይ ቁጠባ ፀገም ኣለዎ ናይ ፖለቲካ ፀገም ሸለል ኢሎም ክኸዱ ክእሉ እዮም ስለምንታይ ኤርትራ እቲ ናይ ፖለቲካ ፀገም ኢንተርናሽናል ኮሚኒቲ ዝብሎ ዘይኮነ እቲ ፀገም ኤርትራ ብገዳን ዕፅዋን ድከታ ስለ ዘፅግብዋ ዝመፀ ፀገም ምዃኑ እዮም ዝፈልጡ ኢሉ እቲ ዘሎ ካልእ ናይ ፖለቲካ ሽግራት ድማ ባዕሎም ክፈትሕዎ ከም ዝኽእሉ ይፈልጡ እዮም ስለዚ ማንም ናይ ደገ ሓይሊ ዝኾነ ይኹን ሓገዝ ክገብረሎም ዘይክእል ዘይኮነስ ብግምጣሉ ንጥፍኣቶም ከም ዝሰርሕ ፅቡቅ ገይሮም ዝፈልጡ እዮም ስለዚ ነዚኦም አንጻር መንግስቶምን አንጻር ሰራዊቶምን አንጻር ሃገሮምን ንኽትገብሮም ከቢድ እዩ ዝብል ኢዝ ራይት ኤርትራውያን ቅድሚ ሕጂ መለስን ህወሓትን ፈቲኖም እኮ እዮም ኢት ነቨር ወርክስ መንእሰይ ብረታ ውሪዱ ይመፅእ ግን ተዋጊኡ ንክመለስ እውን ብዙሕ ሸውሃት የብሉ ምክንያቱ ምስ ሓዊ ክዋጋ አይደልን እዩ ብኡ ዝመፅእ ለውጢ ህወሓት ዲካለ ሓወላ ናይ ኣባ ሓጊዝካ ድማ ንኤርትራ ንናፅነታ ከም ዘይኮነ ይፈልጡ እዮም ሓጊዛ መስመር ኣብፅሑ ናፅነትካ ወሲድካ ዲሞክራሲ ግበር ክብለካ ዝኽእል ሓይሊ ከም ዘየለ ፅቡቅ ገይሩ ዝፈልጥ ኤርትራዊ ኣፅዋይ ድማ ኩሉ ዝህቀናታት እቶም ናይ ፖለቲካ ምንዝርና ዝኽተሉ እዮም በቲ ኮይኑ በቲ ድማ መወዳእቱ ኣበይ ከም ዝኾነ ንርኢ ኣለና ናይ ሎማ ኣርሲ ኣብዚ ኩዴ ብዙሕ ሓሸውየ ዘለዎ ኩነታት ስለ ዝኾነ ፅቡቅ ጌርካ ሰውዒልካ ምርኣይ የድልዮ እናበልኩ ናይ ሎማ ኣርሲ ኣብዚ ጉዳይ ላይ ግበሩ ሰፖርት ግበሩ ርእቶኹምን ሓሳብኩምን ድማ ኣብ ታሕቲ ኣቐምጡ እናበልኩ ምዝያ ደርፊ ክገድፈኩም እየ ተንኪዩ سلم قيح كيتمتا عاتير نويحو كيتمتو بقى خيري لي محمدي هو ناس بحري عاتمنيو تاريخ زرس طيب ويليو زي والعزب وصلح كيو وصلو العشا خيو وصلو يزق زمس عمو تقولي زلو عمو قلبو نوان عدي عدي لالو صفع كل دمي بحري تاريمي عمو قلبو نوان عدي عدي لالو صفع كل دمي بحري نبيني